ጋዜጣ አለ ሆኖ ወዲያ ተከላ ጋዜጣ እቶም ክትሓት ደልዩ ኦኬ الله سمع لكني سمعك أنا قاتلي سمع الله يا غازي اوكي كورد معني مقعد حال مصحف خبر قاشانا بس حنا ندي قطرسات كنردو له تبلنا انا سي تاع اشو زركا كنت 100 بليون جو قال لك قطري اي بالعتين نعي اي بالعتين زبركايوسي إنتراس مخاسبة نيرا زبركايوس إنتراس مخاسبة نيرا زخدوزي إثيوبيا زوسدو أتينا نيرو تزهوون إلكا إذا أني من استحار دله السلام رجعت زلوا إنتراس مساسي زي أتاو إنيرو إلنا كنت حساسه له نخل دخولي يسمعك هذا كلا أتينيرو تزهوس زمزم سير أتيهم كل حواليرو هاد قوموا لنيرنا الكاتبنت سلازي زي قالت انت حتى ما تخايط وصرصات بزحنا ابينا نردو الكانا انا اغازيت تملسا انتي اتا تبل زي حجي تقولصو دلخاسي غنا سرعت كساب زلو ولا حنت نغير لوطات كله ايكلني حاده ديمقراسيه سرعت كسع زي مصي ولا حنت اتي غدايسي مزخونتات اثيوبيا دما ترخيبو زلوسي ኣብ ኩልቲሲ ዘሎ درجه ሓደ ኩነታት እዩ ዘሎ ሕጅስ ንዝመጽ ከመይ ዓይነት ክኸውን ኢኻ ትትምነ ዘለኻ ሓደ ዲሞክራሲ ስርዓት ኣብ ኩልቲ ክወጅ ከሎ ድዩ ማይክ ናኻ حبايزن كلت حتتات كملشان كفتني تقدميتي ناي اغازيتيا خمي وعلك غازيت تحتوخي نتنسل زبل كينن تنقصر حنقلفن اذا سي نبدح الحج خي قناتات انت تمحايشو كنرخبوا له العدلات هالو دو نزبل كلهم كيهلون يخيل انديو بحقاو انصار انديخا تطمتو قدم حجون بحقا انصار نحزو تباهيلو ناي عالم بانك رئيتو تحاتيتهم زهابو رئيتولو سلازي حجي اب مدنغار كياتو نعو خطفه سلازي حورات وورلد بانك ناي عالم بانك نز خمس قدات زلعله خيلايو نسو زهابو رئيتو اقداسي مسلني سلازي ناتو قداي بو طرح يحصو زلو زبل رئيتولني انتي وساني ناي وورلد بانك انتاي نيرو كلت استفعلالي نغرات سمع بوغن منግስት ኤሪትራ نعنايم فريدوم لنا نعنايم بلو ملس كاني قدامي مينستر ملس كاني بوغعي مس اسنا ابز غبرو انترفيو وورلد بانك نعنايم قنع لكم يلومنا يزبل انا بوغني طالع مينستر ملس تزاربو حق خوين سمعني مخنات حق ايفلطوني مخنات بوغع تزاريبو خمئيل خلو منግስት ኤሪትራ حاسوت نيرو تزخون نبروباغاندا امون بزح متقامم بزح مغلصيታት محابول نيروم يغمت سلازي تغداي زتودو خوين سمعني غنا انا صيله سلازي يفلطو بزح بزعبو خزارب ايكلني تاخلاي تحتو صرتيا እዚ ገንዘብ ዝመጽ ነይሩ ተዝኸውን ሲ ዘይዞም ሰዓት ገበነኛታት እንዳአሎም ዝወስዶ ንህዝቢ እንታይ መጠቀመ ነይሩ ዝበልክዮ ሓቂኺ ምሳኽ ሰማማዕ ግን ክትንትን ክደል ከለኻ ግን ሲ ነቲ ኩነታት ከመይ ነይሩ ክትብል ክደል ከለኻ ግን ከተቀምጦ ስለ ዘለካ ያቀሚጥ እምበር ልክዓለኹ ምሳኽ ሰማማዕ እቲ ብድሕሪኡ ዝሓተተን ሓወይ ግን ዲሞክራሲያዊ ስርዓት ከይመፀ مس إريترا مس إثيوبيا زهلونا زمدناتات خنزاربولو يقبعدو انتاي تقملو شعوط رحينا خنزاربولو زلنا نابزبل كأي مرحك كانديو أنا قاليس أي خمتناتو إذا سرعة زي زلو عبلالي أفلاقي كله بمنصر ربحون عمر سلطانون من واحد رحيو ኣብ ግምት ኣትዩ ይሰርሕ ስለዚ ንሱ ዝገብሮ ንግዳው ስምምዕ ንዕምር ስልጣኑ ንምንዋሕ እምበር ንመነባብሮ ህዝቢ ኣብ ግምት ኣትዩ ኣይሰርሕን ኢለንዴ
እቲ ቁኑዕ ዝምድናታት ክመጽእ ዝኽእል ግን ዲሞክራሲያዊ ስርዓት ኣብ ኤርትራ ምስ ዝትከል ጥራሕ እዩ ኢለ ስለ ዝኣምን ምስ ተሓወይ ዝበሎ ርእይቶ እሰማማዐ ኣቐዲሞም ከም ኢለ ዝገለጽኩ ኮይኑ ስምዓኒ ናብ ካልእ ሕቶ ክንሓልፍ ኦኬ ጎዞሞ ህግደፍ አለ ሀዶ ጎዞሞ ህግደፍ الله سلام سلام يغنينا مكتب حتى ناخذ ملت وقادنيا مهانكا تمرتخا بمقطع انا حتى لله زعبتي حطيت عن حدا كنا ادخلنا بانكات ايرترا غرورو ينيرو ولا حنت اللي انا حنان يدكا دحراي من سيرات اذا سوسرنا هزب ስለዝነበረ ملوسنا متبهلو 50 مليون مليسهم لنا إلكا بمسايقين حد عبي نبرة عسب ስለዝነበረ ኢትዮጵያ ይውሃበና ኢላ ሓቲታ ኤርትራ ድማ ስቂዳት ኣላ ስለምንታ ኤርትራ ኣብ ዓሰብ ዝነበረ እንታይ ነርት ንብረት ስለምንታይ ኣሃ ስቂዳት ኣላ ሕጋዊ ዲ ነይሩ ካልእ ኸ ናይ ቤት ወደድ ኣብርሃ እዚ ጉዳይ ዝተሓሓዘ መስለኒ ቤት ወደድ ኮሚኡ ዝበሃል ነዚ ንብረት እዚ ኣይሂብን ናይ ኤርትራ ንብረት ኢሉ ኢሳያስካ ሃቦ ኢሉ ኣብኡ ምስተሰሓሓቡ ተኣሲሩ ይበሃል كما يوم سنا بيت وتدا تحاس كخمي كتل تي تأساسر حقاوني يردي كمي بوغن كخمي تريو خلي زعباتي باجت قتشان عسى تخلتن إذا على عبية إرترا هريئات اللي زولكا دحر كلتاش إرترا ناي باجت طب عمسا وغيرات فلت بيها كمي لا دا أبي أهر خيبكا زي عبية زبل دحركا عبية بمنتهي زي نابرا هزبيسي دحر كلتا شحسي أبتسخف درجة يمدحو نالبات عبية انت الآن يروحون سلمتا يتنابرا هزبي زي تمحايشة هزبي أبتسخف درجة زسكحق حتى غينا ناي دخلناتي نيرو في خمتاشان عاسة تخلتا حجز زي كمي قالتي سالتي حتى درجة له بزعباتي أبتيت عن شوعاتن زنابرا خينات إرترا أبتش عن شوعاتن تقول طبعا أزي دخل نيري الكا وناتو النقدي سدد خير نبرنا ويتوبيا عندنا قول خير نبرة أبتوان في عامنا طبعا إرترا زي من نيرو كم زي نيرو دا سلمنتها إرترا في ناس من إثيوبيا خطفت تجديدا عامة رئاسي لتعامة درجة لمنتها بسلامة ومجدي تزنبرة خطة زي تجدد كلنا هم فوقه نتوفينات تولع إرترا ولعته زبل تأشمله زين مصلحة تاي ثانك يو صبو نوح زبالة سلازخونة تزي أنا بينا خملشا أبتش عن حدا أبانك ورورو يلو سلازنبري إريتران إثيوبيا 5 مليون هابونا إلاتهم هيبهم يله هو يله هيباتهم دو هو إذا تحققتها تمدي تحققتها يقميت إيه أب عصبت زنبرة نبرت نإثيوبيا هيبنايا توساني ناتنايو ناي مالتيس أب إريترا زنبرة منكسيو خون نيرودو أي نبرون زكاتعيو نسومجن تي خمس زخل تي زدليو زنبرو قطعوا سممع كتكبر دليومو سلازي إريترا جنا الأولونتا أي رقاقتن نتاع بحيل نتاع نتاع رخيبة زلا سلازي ناي ريفرندوم حتى عب حتى له سلازي مش إثيوبيا أنت زي تسامعيها مش إثيوبيا عنقفات كتفتر أنت زي كإلكا الأولونة ناي إريترا ناب حبرة سبع عرب كتصنبر تقولوا ينبرن سلازي نسوز دفافة ونخوني خيل سلازي إذا يكون تجن إتزنبر يكون تطرحنا قليتنا يا زلنا سلازي إذا خام زي حجة أرستي زلوا سلازي كيد بزح ناوعاتي خجلت عيدلن أنت يا خبلك زفتن زلوا خجن إريترا خا هيباتهم يا أب عصب زنبر كويلكاي أب عصب زنبر هيباتهم تزمدنا تاتكي أنت يدرخوا نزبل كلتيهم سلطانهم عمر سلطانهم نمنوح يقلقلنا يلوم زحاسوبو سممعي تخايدو كويله سلازي بخومو خطرد أفتن اتا خالعيتي ناي باجت أب كل تشعين عسل تخلتن سيزر على نيريلكا خميدي زل حزبنا خاب زخف ان قناتات نيريلكا نمو اي حاسكانن تملك عتات
أنا زبالكو قطباو عبيتيو قطباو عبيت GDP percent GDP growth يو ساز قطباو عبيت ملكع اللو يلكعيو نعوت راح يزملكت إنما النبابرو هزبي أي قلتيني قطباو عبيت أبوزحت هاجرات نداد اللون نيجيريا معت ندادي وط GDP عبيو تمنى بابرو هزب جن دخوميو سلازم انتهي زبحل انتهي زبلا كازلهو عبيت هالو قطباو عبيت هالو يزبلا كازلهو من بابرو هجز هزب جن كم حيشاي كألن سلازم إزي قرب كتأجم سلازم خل دحين رسع قدوفو كابير خيب كاين تبلا نزل لخاجن IMF مس إريترا خوينو عمت أب جيري يوتسيو سلازم أبناء IMF ናይ ወልድ ባንክን ጸብጻባት መሰረት ገይረ ዝነግረካ ዘለኹ ስለዚ ንቁጠባው ዕቤት ጥራሕ ነፂለ የኽሪኣ ፈቲነ ነይረ ስለዚ ብኸምዓ ተረዳእያ ኣብ 97 ቁጠባ ኤርትራ ድኹም ነይሩ ኣነ ይበልኩን ኣይወፀንን ኢንፋክት ቀሊል ቁጠባ ኣይነበራን እየ ዝበልኩ ብተዛማዲ ምክንያቱ ንዓሰርተ ሓደ ወርሒ ካብ ደገ ዝደልዮ ነገር ከተእትወሉ ትኽእል ናይ ወፃኢ ሸርፍ ባጤራ ውህሉል ነይሩዋ እየዝበልኩ ስለዚ ሲ ድኹም ቁጠባው ኩነታት ኣብ ኤርትራ ኣብ 97 ነይሩ ኣይበልኩን ግን እቲ ናብ ኢትዮጵያ ዝኸይድ ዝነበረ ሰደድ ግን በብእዋኑ እንዳጎለደለ ይኸይድ ነይሩ እየዝበልኩ ስለዚ ነዚኦም ብከምዚ ጌርካ ተረዳኣለይ እቲ ኩነታት እንታይ እዩ ኩሉ ክትርስዑ ትኽእል ኢኻ እቲ ዝሃብኮ ኣሃዛት ናብ ምንታይ እዩ ከኺደና ዝኽእል ኣብ ጽቡቕ ኩነታት ክንድኡ ዝኣክል ረብሓ ግን ክንረክብ ከም ንኽእል መርኣይ ለዘምጻኽዎም ምዃኑ እቲ ዝምድናታት ኩሉ ግን ሕማቕ ስለ ዝነበረ ንረብሓን ንዕምሪ ስልጣን ናይ ክልቲኡ ኣብ ስልጣን ዝነበሩ ሓይልታት ንኸርብሕ ኢሉ ዝተዳለወ ስለ ዝነበረ ኣብ መጨረሽኡ ግን መወዳእትኡ ከምኡ ኮይኑ ኢለ ሓሊፈ እያ እታ ናይ ቢትወደት ኣብርሃ حجم الزر السنازيت خيط سلازخونت خجتفاي بيتودت أبرها لك علىها بزعباتنا عصب نبرتك وهاب من إثيوبيا يبولون زبليو حدا خاب تقندي مبأسي مس إساس أتعبي قفلت لك دينيرو أي نبرن خكرا خذ القدايو سلازي نسو نقدفو كأسر كنيرو ودو بمنم عينت رئيتو خجلت مسوليو نتقادلتي وكيلو وكلنا وسيلو ማእኸላይ ሽማግለ እዩ ስለዚ ንህዝብን ሃገርን የርብሕ ኢሉ ዝመስሎ ርእይቶ ከቅርብ መሰሉ እዩ ስለዚ መሰሉ ተገፊፉ እቲ ዝተገብረ ግፍዒ እዩ ስለዚ ኣነ ይቃወሞ እቲ ታብ ጉዳይ ግን እቲ ናይ ዓሰብ ክወሃብ ነይሩ ኣይነበሮን ካልእ ርእሱ ዝኸኣለ ኣጀንዳ ስለ ዝኾነ ንግዚኡ ንሕለፎ ኣነ ብከምዚኣ ገይረ ክሓልፍን ፍትን ዝቕፅል ርእይቶ ከቕበል Thank you. Gabra Brhan Allahar. Thank you. Gabra Brhan. Allahu. Go. سمع الله هنا؟ هو سمعك الله. اوكي. سلام سنغال. اب حتى كاتو. إذا زمدناتات ناي إيرتران إثيوبيان نسو مسارت غيره بإثيوبيا شنخ زبلوه ولا إيرتراويان قدايم تقارلتي زي حقاوي نقد زكايد هزباو جنبار دا تبهال زخير الله بإثيوبياون كوميام زبلو تم تسمم عزت حس نسيو نسو بقواراج هذا نجار كجبر نداولو بمنجس درجة زي حباي بهزب درجة نام هزبون كسان دا جبر زخد وين مالتي تقندي مباسون معات نجارو كله تسليت تبون بسان دا جبر خيد كاب حق وطا خيد مسشجره زخدو خابو حليفون باطيره خنوتينا زبل نغرات مسمصيتي كاب تاغس وطاي كوينو
نابز درجة زبصحه يبليهم مالتي حجي سخا تزمدنا كمزيو يلكا رقصنيا خوينكا كمزو علات نيروميوم يلكا تزاربهم رقصنيا خوينكا يزبر زلخو انت اخو مسل ترداخو كما تزي كوينت تبلني سلازي كمين اخنا نرغاغص نخيل سلامنتاي زي امن اكالسن كولان زيچفچفه امخا لوطي لوا بناي قطبا لوطي غيرا اندا تباله مو اكالسن كولان زيچفچفه منغستي نحد كم حزب زي رايو كساتفو زي كاله كمي غيري لوط متيو كمي نخل رغاغصو زلوطي كم زنير زبلسي تزمدناتات كمزيم نيرم الناس مرغاغصس كمينا هنغب كنرغاغص نخيل صدقان ማለት ንሶም ብብሉም በጋዲም ዝብሉ መንግስት ኤርትራ ግን በጋዲ ኢሉ ይፈልጥን ምናልባት እዚያ ሕጂታ ናይ ዓለም ባንክ ገለት ብል ነገራት ከሽፍና ዘለዋ ነገራት አይኮነትም ንሳ ኣብ ቁጠባ ጥራሕ ስለ ተዛረብካ አኩንኩናኔ ትዝምድናታቱን ስለ ተዛረብካ ኣብዚ ስምድናታት መሰረት ገሪኤ እሳይ ዝገብር ዘሎ ስለዚህ ተሓንቲ ሕተያ ማለት እዩ ኣብ ዲሞክራሲ ከመይ ነይሩ ኣብ ዲሞክራሲ ኣብ ሰላም ዝነበረኸ ከመይ ነይሩ ህዝባዊ ግንባር ጥራሕ ቁጠባዊ ለውጥ ድዩ ዋላስ ኣብ ዲሞክራሲ ኣብቲ ናይቲ ህዝቢ ምርግጋእ ከመይ ነይሩ ይቀኒየለይ ማይክ ፍሪ اوكي كنت حتى عندي نيرو اوكي ابو امان الله هذا ابو امان الله هذا ابو امان اوكي في نعم في مسمر مرحبا بدحر في حطيتي انا في مايك حاجه كله لسه لا مسلمكم مايك حاجه سلامات دم كلهم ويلكم قربوا فتو جز مصخم في الله هذا اذا حداشون كفيكم ما لكم قاني الشاب كان 230 شو منتن قالوا يحكم ما شاء الله فنقل اسمع له انا صبو قطري مالتي كلتا اعطيكم اللهم ابو امان ونزارب الله في ونعتيها اوه موتي مسمرك ستايدلو وصي انا بقول اوكي سوري انا نسخان انا زلنا سنقال انا نسخان نازلنا هاي اصل انا حديثا زبتي نعاكم دايركت نقال يكون اذا انا اثيوبيا تلغلاسي هجي بنالباش كم اجندا همسك هذا لها دعيت عبد خونه بوتا حجسي تقدايناتنا ايرتران كلنا እዚ ማዕዘቅ ተኣትዩ ዘሎን ህዝቢሲ ነትና ህዝቢ ከመይ ጌርና ፕራዮሪቲ ሂብና ናብኡ ንክንዲ ምዝራብሲ እዚ ናይ ኢትዮጵያ ንዝመፅእ ዘሎ ገለን ብል ዘለናሲ ኣነሲ ሓደ ግዜሲ ክትዛረብሉ ኣድላይ ክኾንሱ ግን ሕልሚ ዘረኸ ወይ ስማዓሉ ዘሎ ኣብዛ ግዜ እዚኣሲ ገዛይ እንዳነደደ ንገዛይ ክጥፍእ ከመይ ጌረ ክደጥፍኦ ዳ ክሓስብ ኣለኒ እምበለይ ገዛይ እንዳነደደ ኮለስ ጎረቤት ከይደት ምስ ጎረቤት ዝመፅእ ዘሎሲ ከመይ ጌረ ሪሌሽንሺፕ ክገብር ኢለ ሓስብ እንከለኹሲ ኣነሲ ብጣዕሚ ከም ነብሩ ኮይነ ከማነ ይውስድ ኣለኹ ማለት እዩ ከም ናይ ስነ ትምህርቲ ተምሮ ዘለካ ሰንጋል ተረዲእኒ ለኣነ ናትካ መርገፅን ናትካ እንታይ ይበሃልካ ኣነ ይፈልጦ ማለት እዩ ሕጂ ታሕቶ ከቕርባ ደልየ ዘለኹ እዚ ኩሉ ከውቃዕ ዘሎ ምስ ኢትዮጵያ ዝበሃል ኣሎ بناي السودان كنتاي تدل مخنياتو فرق حزبنا في السودان زلو بمائتا شحاب زقصر زلو حزبي اتز نبره ريليشنشيب كنت مس ኢትዮጵያ توالدنا تفارينا غرز بحال بالسودان كاني معاك كابت حزابناتنا تفاري يزلو مالتي حجس نمنتا اي حطوي نمنتا اي مس ኢትዮጵያ زبحال زلوسي اتناي السودان وينتي تمحزنتن حولنتن مساعتاتهم كنتناي بعض دكتور برخت فدريشن دو اوتونومي غفرنمنت دو غفرنمنت بعض زرر زلوسي لمنت السودان سي هم قربيتن حزبنا اي متحت مبزحت حقهم زتوالدسي لمنت يبزعوا له يزاروا له حتى يوديه صبو كملش هملسن
نايب أبو أمان دحرويت بأخ جمر سلامتين إثيوبيا زبحال زلو نزب الحتو حدا بوغن إثيوبيان بزح دمصي يقبر له حدش كبر يهرم له إريتراويان كحجز صنبر وصنيحهم زيادة خام مهراتنا زبلو سلازي نتهزبي متان كيدناغر كتردؤ مفتن أنا جوجي كوينو أيسمعنن بتحدشن زتل على حتيو نحنا يكوننا نلعلو زلنا نتزتل على حتوتات جن بسنا موجود غيركا ممكاتو أقداس كوينو يسمعني أنا بزعبا نفسي خزارب زخل سلازي ننفسي وكيل خزارب كده لخلخو أقداسيو صبق إن نقبر زلنا إليه يأمن أتي أبز أوانزي بزعبا قديلنا زلو كنتات حجر تتأفئ زلا بزعبا حدنتنا خنسرح لنا زبل كأ زخل كله زحازو بإيده بأجر زحازو السب زلو مثلا كسرح كوي خيليو كلنا خنسرح نخيلنا سلازي أنا نزل سلاز تزارب سب نتي عنقف له إلى خردة قرب تسأجمني يقرت أكبر علي ناتي مردأتها يسجل زلخو تخال أيتي بزعبا تمالكو بزعبا ناتنت ناي إريترا خنقالس كندل خلنا ناتنت انت الأمس ياسي كمزي ماجيك فورمولا نقول شجرات ناي إريترا تفتح لنا نحسب نيرنا بوينا خاطر زنقعنا اتي حد مقططر اي جبرنان صباح نكو خنطلم نخئلينا ابز خف اخناتات كنودق نخئلينا إلنا كنيوتي ناصنت بزعبا حرنت انتاي كغبرالو زبل صبوق يرنا زتنالو يزتا اي نبرنا يكون كن زبل زلخو زياده جن نت حزبي نقحاتو العلنا يرنا انت نخون ابز درجه زم مبصحي اي مبصح نيرو بقدما يا بارتوك سمع نيري اتتصقم ناي زعفاني ጨቋኒ ፋሽስታው ስርዓት راح يكونن ህዝቡን ተራለዎ ምክንያቱ ህዝቡ ተቃሊስዎ ነይሩ ተዝኸውን ከም መጀመርታ ኣብዚ መበጽሕ ነይሩ ኢሉ ክዛረብ ሰሚዐ ኣነ ምስኡ ሰማማዕ ስለዚ ነዚ ጋጢሙና ዘሎ ናትና ሕመቕ እውን እዩ ምክንያቱ ኬንዮ ናጽነት ብዛዕባ ሓርነታት ዝበሃሉን ኣጸቢቕና መረዳእታና ኣደልዲልና ጸኒሕና ንህዝብና ኣሐይልና ጸኒሕና ስለዚ የጸናሕና ዘጋጠመና ጸገም ኮይኑ ስማዓኒ ስለዚ ነዚ ናይ ሎሚ ጉዳይና ክንሰርሓሉ ኣለና ዶ ብጣዕሚ ምሳኻ ሰማማዕ ካብ ሎምን ካብ ጽባሕን ጀሚርና ክንሰርሕ የድልየና ይብል ነታ 24 ሰዓት ዘላትና ልዕሊ 10 ሰዓት ነዚ ሕጂ ዘለና ሽግር እንዳፈታሕና እታ ካልኣይቲ 8 ሰዓት ከኣኒ ንሕና እውን ሽግር ፈቲሕና መስበልና ካልኣይ ግዜ ሳልሳይ ግዜ ህዝብና ኣብ ሓሳረ መከራ ከይኣቱ ጸገም ከየጋጥሞ ብድሕሪኡ ንኽመጽእ ዘለዎ ነገራት ከኣኒ እንዳሓሰብካ ምኻድ ኣነ ንህዝቢ ዝጠቅም ቁኑዕ ኣካይዳ እዩ ኮይኑ ይስምዓኒ ስለዚ ኣነ ብወገነይ ብኸምኡ እየ ዝዓይ ካልኦት ኣንፈት ናይቲ ጉዕዞ ንምጥምዛዝ ኢሎም ዝገብርዎ ክህሉ ይኽእሉ እዮም ንሕና ምሕማቕና እምበር ነዚ ስርዓት እዚ ንምውዳቕ ሓቢርና ንምቅላስ ዝኸልከለና ሰብ የለን ገና ባዕልና ኢና ሓሚቕና ዘለና ኢለ ዝሓስብ ስለዚ ንዕኡ ዝኸውን ግዜ ከዓ ኣይሰኣናን ይብል ስለዚ ንቕሓት ናይ ህዝቢ ምዕባይ ግን ኣዝዩ ሓጋዝ እዩ ሓደ ካብቲ ጸገም ሓቢርና ከይንሰርሕ እዚ ሓድነት ዝብል ኣተሓሳስባ እንዳዓብለለ ይኸይድ ስለ ዘለውን ነዚ እንተደኣ ዳኺምናዮ ነቲ ሓቢርና መሰሪሕና ንለውጢ ንምምጻእ ሓጋዝ ክኸውን እውን ከም ዝኽእል ኣበርክቶ ከም ዘለዎ እውን ኣይጠራጠርን ስለዚ ኣነ ብከምዚኣ መገለጽኩዋ እታ ካልኣይቲ ዘቐመጥካያ ስለምንታይ ምስ ኢትዮጵያ ጥራሕ ስለምንታይ ምስ ሱዳን ምስ ካልኦት ከዘይትብል እንተደኣ ኢልካኒ ምናልባሽ እታ ኣነ ዘቕረብኳ ሎሚ ጽቡቕ ጌርካ ይሰምዓኻያ እንትኸውን እምበር ቀንዲ ኣርእስቲ ዝተዋህበትኒ ብዛዕባ ዝምድናታት ኤርትራን ኢትዮጵያን እያ ትብል ነይራ ስለዚ ካብኣ እየ ተበጊሰ እቲ መደምደምታ ዝሃብክዎ ግን ክልተኣዊ ዝምድናታት እንዳፈጠርና ምስ ኩሎም ጎረባብትና እየ ዝበልኩ ስለዚ ኣይሰማዕኻንን ከይትኸውን ኣቡ ኣማን ኣነ ልክዕ ከምቲ ምስ ኢትዮጵያ ክኸውን ኣለዎ ኢለ ኣብነታት እንዳገለጽኩ ዝገለጽክዎ ማዕረ ማዕሪኡ ከኣኒ ምስ ኩሎም ጎረባብቲ ሃገርና ከምኡ ክኸውን ኣለዎ ኢለ
ክማጎት ዝፈተንኩ ስለዚ እዚኣ ሚስ ጌርካ ያለኻ እሞ ኣብ ግምት እትዋ ኣብቲ ዝርዝራዊ ጸብጻብ ከቕርብ ክደሉ ከለኹ እውን ካብ 1994 ክሳብ 98 ምስ ኩለን ጎረባብቲ ሃገርና ዝነበረና ዝምድናታት ገሊፀ ሰደድ ናብ ኩለን ክንደይ ዝኣክል ይኸይድ ከም ዝነበረ ግን እቲ ዝምድና ምስ ኢትዮጵያ ፍሉይ ርክባትን ዝምድናታትን ፍሉይ ናይ ንግዳዊ ስምምዕ ስለ ዝነበረ ግን ሚዛን ሓይሊ ሚዛን ናብ ኢትዮጵያ ገፁ ዘልዩ ከም ዝነበረ እዩ ናይ ሱዳን እንተደኣ ደሊና ግን ኣነ ብተመሳሳሊ ምስ ኢትዮጵያ ኢልየ ዘለኹ ክፍታሕ ኣለዎ ምስ ኢትዮጵያ ክህልወና ዘለዎ ዝምድና ዝብሎ ልክዕ ምስ ሱዳን ልክዕ ምስ ካልኦት ጎረባብቲ ሃገራት ከዓኒ ብኸምኡ ጌርና ክንሕዞ ኣለና ኢልየ ዝኣምን ስለዚ እዚኣ ንሓንቲ ምስ ናይ ኢትዮጵያ ተላዒላ ንኢትዮጵያ ጥራሕ ንከራኸር ዘለና ኣይኮነትን ምስ ኩሉ ጎረባብትና እንተደኣ ተሰማሚዕና ኣላ ኣህብቲምናያ ምስ ኩሎም ጎረባብቲ ሃገርና ከዓኒ ክንሰርሓሉ ንኽእል ፎርሙላ ኣብ ኢድና ሒዝና ነቲ ለውጢ ንኣትዎ ኣለና ማለት እዩ ንዓይ ከምዚኣ ትርዳእኒ ናይ ገብረ ብርሃን ሕቶታት እቲ ሓንቲ ናይ እዚ ጸብጻብ ዘቕረብካዮ እፈልጠየ ትብል ዘለኻ ትመስል ዝበልካኒ ሓቂኻ ኢኻ ኣነ ኣብ ኩለን ኣብተን ሰለስቲአን ናይ ሓባር ስምምዕ ኣብ መንጎ ኤርትራን ኢትዮጵያን ክህልዋ ከለዎን ተሳቲፈ ብኽኢላ ደረጃ ስለዚ ብደቂቑ ይፈልጠየ ኣብ ኤርትራ እውን ዝተወሰነ ሓላፍነት ስለ ዝነበረን ሰርሓሉ ስለ ዝነበርኩ ከዓ ብግብሪ ከዓኒ እንታይ ከም ዝነበረ ይፈልጠየ እቲ ንቁጠባዊ ጸብጻባት ሓበሬታታት ዝምልከት ዝሃብኩኻ ግን ካብ ወልድ ባንክን IMFን ይለካየ ምናልባሽ መብዛሕተና ዘይንርድኦ ዘለና እንታይ እዩ IMF ዝበሃል ትካል ምስ ኩለን ሃገራት ውዕል ይዝኣቱ ስለዚ ዓመት እንዳኸደ ብደቂቕ እዩ ዝግምግም ኢትዮጵያ 12% ዓብየ እንዳበለት ንሶም 8 ወይ 9 ዓብይ ይብለዋ ስለምንታይ ከይዶም ኩሉ ክፍትሹ ውዕል ስለ ዘለዎም እዩ ስለዚ እዚኣ ስለ ዘይትፈልጣ ኢኻ ስለዚ እዚኣ ተረዳእያ እሞ እቶም IMF ኣብ ኤርትራ እንዳኸዱ ዓመት ጸብጻብ ይገብሩ እዮም ምናልባሽ ነዚኣ ክሕግዘኒ ዝኽእል ኣነን ኣብ IMF ክመፁ ከለውን ከም ክኢላ ኣባል ኮይነ ተሳቲፈ ካልኦት እውን ኣብ ደገለው መግለፂታቶም ክህቡ ይኽእሉ እዮም ከምኡ ከም ዘሎ እቲ ጸብጻብ ከዓ ዝእመን ምዃኑ ከረጋግፁልካ ይኽእሉ እዮም ስለዚ ብዙሕ ኣብቲ ጸብጻብ ዘካትዕ ዘለና ኣይመስለንን እዚ እዩ እቲ ካሊእ ዝበልካዮ እንታይ እዩ ነቲ ዝምድናታት ኤርትራን ኢትዮጵያንሲ እዚ ዘይሕጋዊ ንግዲ ዝፈጠሮ እዩ ምስሓሓብ ኢልካኒ እንታይ እታ ካብ ሕጊ ወፃኢ ኤርትራ ሰሪሑ ትበሃል ዶላር ሲ ኣብ ኢትዮጵያ ብር ሒዙ ከይዱስ ዶላር ሒዙ ንኢትዮጵያ ንኤርትራ ይኣቱ ነይሩ እንድያ ንዓልያታ ዘይሕጋዊ ትበሃል ዘላ እታ ዘይሕጋዊ ትበሃል ዘላ ሰሊጥ ወሲዶም ድያ ትበሃል ዘላ እቲ ንግዳዊ ስምምዕ ነፃ ምንቅስቃስ ናይ ንግድን ናይ ሰብን እንዲ ዝብል ስለዚ ከመይ ገይሩ ደኣኒ ሰሊጥ ዝኣክልሲ ከመይ ገይሩ ሓሊፉ ኢኻ ትብለን ዘለኻ እንተ ደኣ በዚ ሕጋዊ ንግዲ ስምምዕ ዘይተገብረ ኮይኑ ኣብ ጅቡኻ እቲኻዮ ኣብ ወርቅስ ዶላር ስኳ ድሓን ሓቢእኻ ብገለቶም ፀይኻ ሰሊጥ ቡን ገለመለ እንዲና ንዘረብ ዘለና ከመይ ገይሩ ደኣ ሓሊፉ ኢኻ ትብል ዘለኻ ስለዚ እታ ካብ ሕጊ ወፃኢ ትብላ ዘለኻ እታ ሕጊ እንተትነግረኒ ዝያዳ መመለሽ ኩልካ ነይረ ንኽትርዳእ ግን ሕጊ ከምኡ ዝብል ዝኽልክል ኣይነበረን ዝያዳ ከዓኒ ቀዳማይ ሚኒስተር መለስ ምስ ኣሰና ዝገበሮ ኢንተርቪው ደጊምካ ስምዓዮ ንሱ እውን እንታይ ኢሉ ወደብ ኣገልግሎት ወደብ ብብር ኢና ንኸፍሎም ነርና ብዶላር ኣይንኸፍሎምን ስለ ዝነበርና ብር ኢና ንህቦም ነርና ስለዚ ናይ ዶላር ፀገም ስለ ዘጋጥሞም ዝነበረ ኣብ ውሽጢ ዓዲ መፅኦም ናብ ዶላር ለዊጦም ክኸዱ ከለዉ ንፈልጥ ነርና ሱቕ ኢልናዮም ግን እዩ ዝበለ ስለምንታይ ሱቕ ይብል ስለዚ ኣነ ድሕሪ ባእሲ ዝፍጠር ሓጎፅቆፅ ኮይኑ ይስማዓኒ ስለዚ ንሓደ ከተማኽኒ ንሓደ ክትገብር ኢልካ ዘይኮንካ ነቲ ዝምድናታት ንመፃኢ ዝምድናታት እንታይ ክኸውን ኣለዎ ክንብል ክንደሊ ከለና ግን
ካብ ህግደፍ ወፃኢ ኮይና ክንጥምት ከላለና ኒውትራል ኮይና ክንጥምት ክንደል ከለና ጥራሒና ርትዓው ዝኾነ ዝምድናታት ምስ ጎረባብቲ ሃገርና ክህልወና ዝኽእል ስለዚ እቲ ዝነበረ ዝምድናታት ብሓቀኛ ዝኾነ ገምጋም ምስ ንግምግሞ ጥራሕ እዩ ንህዝብን ንሃገርን ዘርብሕ ጽባሕንኮ ክንሰርሕ ንኽእል እዛ ዓዲ እዚኣ እኮ ጽባሕንኮ ክንርከባ ኢና መንእሰያት ክርከብዎ እዮም ስለዚ ንሕናቶም ቀደም ዓበይቲ ንበሃል ነቶም ንኣሽቱ መንእሰያት ንሐይሎም ኢና ዘለና ሕጂ ክጋገዩ ከም ዘይብሎም ስለዚ ኣብ ቅርሕንትን ኣብ ዘየድል ህልኽን ኣትዮም ዘይኮነ በቲ ስነ ሞጎተን ስነ ፍልጠትን ክውንነትን ኣብ ግምት የእትዩ ኩሉ ሰብ ነቲ ጉዳይ ክሪኦም ክጥምቶን ክኽእል ኣለዎ እዚ ስርዓት እዚ ፋሽስታዊ ኣረሜናዊ ዓቕሚ ሲኢልና እምበር ሓንቲ ለይቲ ከማን ክፀንሕ ኣይግብኦን ነይሩ እታ ካልኣይቲ ሕትኻ ዝሓተትካኒ ኣብ 1991 ክሳብ 98 ዲሞክራሲን ሰላምን ኣብ ኤርትራ ኣረጋጊጹ ዶ እዚ ዳ እንታይ ምስክርነት ናተይ ትደልየሉ ዓለም ሙሉእ ዝፈልጦ እንድዩ ስለዚ ኣይኮነን እዩ እቲ ሕቶ ስለዚ ኣረሜናዊ ፋሽስታዊ ስርዓት እዩ ክእል ኣለዎ ሓንቲ ለይቲ ከማን ክፀንሕ ኣይግብኦን እዩ ብሕማቕና ጥራሕ ይፀሚሑ ዘሎ እየ ዝብል ነቲ ዝነበረ ሓቀኛ ኩነታት ግን ነቲ ስርዓት ፀሊእና ኢልና ክንክሕዶ ዘለና ኮይኑ ኣይስማዓንን ኣይጠቕመናን ይኸኣኒ ወዲእ ኣለኹ ዋው በሐቂ ሃያል ገላጺ ኣድማየር ናይ በሐቂ ኣነ ዝዕግብ መልሲኻ ትህብ ዘለኻ ውርሻ ይመስለኒ ኣብቲ ገዛ ዘሎ ውርሻ ከይከውን ካልእ ኣብቲ እንታይ ኣነ ሓንቲ ንዘለኹ እንታይ ነይረ መስለካ ሰንጋል ሓወይ እቲ ዝገለጽካ መግለጺ ብፍላይ ከምዚ ንዓይ ከም ፈይፈይ ኣዝዩ ከቢድ እዩ ንኽርድኦ የፀግመኒ ምክንያቱ ዓቕሚ ይብለይን እቲ ካብ ዓቕመይ ንላዕሊ መግለጺ ከመ ትንተና ሂብካሉ እቲ ናይ ቅዲ ማለት እየ እቲ ናይ ኢኮኖሚ ዝበልካሲ ኣብይ ክንዲዚ ይኮነን ግን ሕጂ እንታይ ምደለኹ ኣነ ሰንጋል ሓወይ ቤዚካል ክንፈልጦ ኣለና ትብሎ ኣትሊስት ቤዚካል ናይ ኢኮኖሚ ክንፈልጦ ኣለና ትብሎሲ ካልእ መዓልቲ መፂኻ ክትገልፀና ኣስተምህሮ ክትበልና መሓሽክ ከመይ ትሪኦ ካልእ መዓልቲ መፂኻ ኣስተምህሮ ክትበልና ብዝተሓተ ደረጃ ቤዚካል ክንፈልጦ ኣለና ትብሎ እቲ ቤዚካል ከሓዝካ እቲ ዓብዪ ክትርድኦ ከቢድ እዩ እዚኣ እታ ሓንቲ ናተይ ሕቶ እታ ካልአይቲ ምናልባት ከም ለመና እዩ እታ ካልአይቲ እንታይ እያ ዝብለካ ዘለኹ ሕራይ ናይ ዝሓለፈ ገሊፅካዮ ፅቡቕ ሕጂ ኸ እቲ ኢኮኖሚካል ኣተሓሓዛ ኣብ ሃገርና እዚ ዘሎ ስርዓት ብኸመይ ኣገባብ ሒዝዎ ኣሎ ብኸመይ ኣገባብ ሓኒቑ ሒዝዎ ኣሎ እዚ እውን ሰፊሕ መግለፂ ዘድልዮ ህሉ ኩነታት ስለ ዝኾነ እዚኣ እውን ካልአይቲ ከም ጋሻ ኮንካ መፂኻ ብስፍሕ ዝበለ ኣስተምህሮ ክትበና ምደለኹ ሳልሰይትን መወዳእታን እቲ ኢኮኖሚካል ምዕባለታት ዝነበረ ኣብ ሞንጎ ክልቲኡ ሃገራት ይኹን ወላ እውን ኣብ ውሽጢ ኤርትራ ንባዕሉ ኣብቲ ፖለቲካዊ መስርሕ እንታይ ግደ ነይርዎ እንታይ መንፀብረቕታ ነይርዎ እዚአን ሰለስተ እዚአን ኣይ ሲንክ ካብ ዝሕልካ ክኸውን ይኽእል ሶሪ ግን ናባኻ ማይክ ብራዘር ወይ ከዓ እዚአን ሰለስተ እዚአን ግልፅ ኣቢልካን ቅልጥፍ ኢልካ ናብ ካድና ተሰገርና ሕማቕ ኣይኮነን ወይ እውን ካልእ ትሕቶ ከቕርቡ ፈንቅል ኣለኻ ዶ ፈንቅል ድሓን ፈንቅል ናይ ፈንቅል ናተይ ካሉ ሓንሳ ኣለኒ መስመር ኣብ መስመር ኣለኹ ኣነ ኦኬ ናባኻ ሶሪ ረህዋ 4-3 ክልተ ውዕሩ ሓብትና ጀግና ሓብትና እሞ ኣብ መስመር ኣላ ሕጂ ኣጋጣሚ ናይ ኮኔክሽን ናይ ፓልቶቆሉተይ ፀገማ ስለ ዝረኸበት ሕጂ ጋሻና ክትሓተ እያ እሞ ረህዋ ሓብተይ ቀፅል እስኪ ኦኬ ሰላም ከመይ ምሽኹም ኩላኩም ኤርትራውያን ብጣዕሚ ጋሻና የመስግነካ ኣለውና ሞራል ኮይንና ማለት እዩ እዚ ኩሉ ዝገለጽካዮ እቲ ኣሕሚምና ኣቐንዚልና ዝነበረ እዩ እቲ ናይ ዲክታተር ከይኣኽለና ተመሊስና ከምዝታት ክንሰምዕ ከለና ሕድሪ ጀጋኑ ሕድሪ ስዋኣትና ኣይሞተና ኣሎ የቐኒልና ብጣዕሚ ሓጎሰይ ኣነ ወሰን የብሉን ማለት እዩ ኣነ ካሓተካ ንመጻኢ ማለት እዩ ቀዳማይ ሚኒስተር ናይ ኢትዮጵያ ኣቶ ኣብይ እዚ ሓድሽ ሕጂ ዘሎ ማለት እዩ
ኣብ ሓንቲ ኢምፖርታንት ኣገዳሲት ጋዜጣ ኤክስፕረስ ዝበሃል እቲ ኢምፖርታንት ማለት እዩ ኣውፂዎሎ ኣቶ አቢ ቀዳማይ ሚኒስተር ናይ ኢትዮጵያ ንሰላም ይጽዕር ከም ዘሎ በአካል ዘይኮነ በጋዜጠኛታት ገይሩ ተዛዋዋሪ ነቲ ናይ ስዑድ ዓረብ መራሒ ረኺቡ ኢሳያስ አፈወርቂ ከም ዝረኽቦ ገይሩ ከም ተዛረቦ ሕጂ ኢሳያስ አፈወርቂ ዲክታቶር ማለት እዩ ኣነ ዲክታቶር ዝብሎ ቴሌፎን ተደዊልዎ መልሲ ስጋት ሕጂ ከም ዘይሃበ ወፂሎ ኣፍቲ ኣገዳሲ ጋዜጣ ማለት እዩ ሕጂ እቲ ሰላም ግባሩ ኣቶ አቢ ማለት እዩ ዝቀዳማይ ሚኒስተር ናይ ኢትዮጵያ ምስ ጎረባብታ ሃገርና ሰላም ኮይና ክነብር ጽቡቕ ተበግሶ እዩ ከም ዝኽገልጾ ጠናሕኻ ማለት እዩ ግን ምስ ሓደ ዲክታተርስ ከመይ ክኸውን እዩ ማለት እዩ እቲ ናቱ ሓሳብ ከመይ ክኸውን ኣለዎ ማለት እዩ እዚኣ ኣብሪኻ ገልጻ ድሕሪ ኣገዳሲ ዘይኮነ እውን ክትገጥፋ ትኽእል ኢኻ ካልአይቲ ሕቶ ንሕና ኤርትራውያን ከም ተቃወምቲ ማለት ከም ተቃለስቲ ካብዞም ኣለውና ዝብሉ ከማኹም ካልኦት ኮንኩም ስኒ ሓደ ተጠርኒፍኩም ናይ ምልዋጥ መንግስቲ ምስ መንግስታውያን ተራኺብኩም ክትግልብጥዎ ትኽእሉ መንገዲ ኣሎ ብሕጂ ወይ ከዓ ኣለኹም ዶ ማለት ሰልፊ ይጽበይ ዘሎ ኤርትራ ብጽባሕ ንጎሆ ናይ መጻኢ ዕድላ መንእሰያታ ይጠፍእ ኣሎ ስለዚ እዚአን ክተብርሃለይ የቀኒየለይ ሞራል ኮይንና ብጣዕሚ ኣነ ሓጎስ የወሰነ ይብሉ ኩሉ ኤርትራውን እጽበይ ዘሎ ማለት እዩ ከምዚ ተበግሶታት ክርከብ የቀኒየለይ ኦኬ ታንክ ዩ ናብኻ ማይክ ሰንጋል ሃራይ ነራህዋ ከመስግና ቅድም ከም ጓርን ሰይቲ ኮይንኪ ሕቶ ቅሪብክለይ ኣመስግንክኒ የቀኒየለይ እተን ሕቶታትኪ እንታየን ንሕና ደለይቲ ፍትሒ ኣብዚ እዋንዚ ክልተየን ዘለዋና ክንገብረን ዘለና ሓደ ብሓደ ኢድና ነቲ ስርዓት ዝልወጠሉ ኩነታት ኣብዚ ሓፀረ እዋን ክልወጠሉ ዝኽእል ኩነታት ምስራሕ እያ ማዕሪኡ በታ ካልኣይቲ ኢድና ከኣኒ ፅባሕን ኮነ እዚ ስርዓት እዚ ምስ ለወጥናዮ እንታይና ክንገብር ተዳሊና ክንፀንሕ ክንክእል ኣለና ተዳሊና እንተደኣ ዘይፀኒሕና ንህዝብና ዝገደደ ሓሳረ መከራ ጥራሕና ክነምፃሉ ንኽእል ብውሕዱ እንደውሰዶ ዝተፈላለየ ርእቶታት ኣለና ዝተፈላለየ ርእቶታት ሒዝና ለውጥ እንተደኣ ኣምፂና ሽዑኡ ቋንቋና ከማን ክደባለቕ እዩ ክንራዳዳእ ከማን ከፀግመና እዩ ስለዚ ኣብ ምትፈናን ክንኣቱ ኢና ስለዚ ብውሕዱ ናይ ሓባር መረዳእታ ከማን ክንሕዝ ክንክእል ኣለና ስለዚ ሓንቲ ኢድና ታዝሓየለት ነቲ ስርዓት ምውዳቕ እታ ካልኣይቲ ኢድና ከኣኒ ናይ ሓባር መረዳእታ እንዳጥረናሉ ንኸይድ ኩነታት ካብ ሎሚ ክንጅምር ክንክእል ኣለና ንሕና ኢና ኣብ ዝሓሸ ኩነታት ዘለና ህዝብና ተኣኪቡ ብዛዕባ ጉዳይ ሃገሩ ክዘተ ይክእልን እዩ ህዝብና ኢንተርኔት የብሉን ብሉፅ ተሞክሮታት ናይ ዓለም ክፈልጥ ዕድል የብሉን ስለዚ ንሕና ግን ኣብ ዝሓሸ ኩነታት ኣለና ነዚ ክንገብር ዘይምኽኣልና እንታይ እዩ ስለዚ ኣነ ክልቲኡ ማዕረ ክልተ ገጽ ናይ ሓንቲ ሳንቲም ክፋላለ ዘይብሉ ነገር እዩ እናንዳሓሰብና ክንሰርሕ የድልየና ይብል ስለዚ ከምዚ ዝብል እትናትና ብዛዕባ ሕጂ እዚ ዲክታተራዊ ስርዓት ኣብ ስልጣን ከሎ ምስ ኢትዮጵያ ዝምድና እንተገበረን እንተዘይገበረን ብዙሕ ከጨንቀና የብሉን ምክንያቱ እንተደኣ ገይሩ ንሱ ዕምሪ ስልጣኑ ከመይ ገይሩ የናውሓሉ ኣብ ዝብል ኣብ ግምት የእትዩ ጥራሕ እዩ ምስኣቶም ስምምዕ ዝገብር ንሳቶም ፀገም ኣለና ዝብልዎ ነገራት ከመይ ገይሮም ፀገሞም ክፈትሑ ይኽእሉ ጥራሕዮም ኣብ ግምት የእትዉ ኣብ ከምዚ እዋን ንረብሓ ክልቲኡ ህዝብታት ዘገልግል ቁኑዕ ዝኾነ ቁጠባዊ ዝምድና ክፍጠር ይኽእል ኢለ ኣነ ኣይኣምንን ከምዚ ዓይነት ፋሽስታዊ ስርዓት በቲ ሓደ ከሎ ምክንያቱ እታ ኢኩዌሽን እታ ግድል በቲ ሓደ ሸይጣን በቲ ሓደ ጥዑይ ኣቐሚጥካ ጽቡቕ ነገር ክወፅእ ዝኽእል ኮይኑ ኣይስምዓንን ስለዚ ቃልስና ክቕፅል ኣለዎ ምስኦም ንሱ ይተዓረቕ ኣይተዓረቕ ኣካልና ኣይኮነን
ዝገበሮ ኩሉ ነገር ከኣኒ ንረብሓ ህዝቢ ከገልግል ዝኽእል ኣይኮነን ኢልና ኣሚንና ንሕና እንታይና ክግደስ ዘለና ከም ደንበ ፍትሒ በቲ ከምቲ ዓንቶይ ዝበልኮ በዚ ሓደ ኢድና ተሰማሚዕናን ሰሚርናን ሓቢርናን ነዚ ስርዓት እዚ ምጥፍኡ ብማዕረ ማዕሪኡ ከኣኒ ቅድሚ ምጥፋእና እንታይ ክንተክል ኢና እንደሊ ዘለና ተኣማሚንና ከዓ ክንኣቱ ክንክእል ኣለና ስለዚ ኣነ ዘገድሰኒ ከም ሰንጋል ህዝባዊ መንግስቲ ዲሞክራሲያዊ ስርዓት ምስ ተተኽለ ዝምድናታት ኤሪትራን ኢትዮጵያን ዝምድናታት ኤሪትራን ጅቡትን ዝምድናታት ኤሪትራን ሱዳንን ከመይ ክኸውን ኣለዎ ንዝብል ግን ናይ ሓባር መረዳእታ ኣለዎ ኣጥሪና ክንከይድ ኣለና ናብ ዝብል ዝያዳ እንተድሃብና ይሓይሽ ዝብል ስለዚ እዚ ዝበልክ ዓንቶይ ኩሉ ሓቂዩ ብዛዕባኡ እንዳተዛረብና ግን ግዜ ከነጥፍ ኣይግባአናን ይብል ስለዚ ንሱ እቲ መስርሕ ዝሓዞ ክኸይድ እዩ ንረብሓ ህዝቢ ግን ከገልግል ዝኽእል ከም ዘይኮነ ግን ንጹር እዩ እቲ ስርዓት ኮ ቅዋሙን ከገብር የይሉና እዩ እቲ ዝገብሮ ቅዋም ግን ገና ከይወፅእ ከሎ እኮ ንፈልጦ ኢና ንረብሓ ህዝቢ ዝጠቅም ከም ዘይኮነ ንዕምሪ ስልጣኑ ዘናውሕ ዓይነት ቅዋም ገይረ ክብለና ምዃኑ እኮ ገና ከይተበገሰ ከሎ ዝፈለጥናዮ እዩ ስለዚ ከይተበገሰ ከሎ ካብኡ ንፅበዮ ነገር የብልናን ንሕና እንታይና ክንዛረብ ዘለና ግን ብዛዕባ እቲ ንሱ ክመስርቶ ደልዩ ዘሎ ቅዋም ክንፅንቕ ኣይብልናን ፅባሕን እኮ ርትዕን ፍትሕን ማዕርነትን ግዝኣት ሕግን ኣብ ኤሪትራ ዘንግስ ቅዋም እንታይ ክመስል ክኽእል ኣለዎ ኢልና ግን ካብ ሎሚ ጀሚርና ክንዝቲ ዘለና ኮይኑ ግን ዝማዓኒ ስለዚ ኣነ ፈላሊና ምጥማቱ ዝያዳ ይጎድኣና ንፅባሕን እኮ ዓበ ሃሲ ኣለዎ ካብ ሎሚ ጀሚርና ገለ ክፋል ናይ ስራሕናን ግዜናን ንዝመፅእ እዋን እንታይ ብሩህ መጻኢ ኣብ ኤሪትራ ክፍጠር ናይ ሓባር መረዳእታ ንክንፈጥር ከምዚ ኣርእስታት እንዳልዓልና ምዝራብ ተዝሓሸ ኮይኑ ስምዓኒ ኣብታ ናይ ፈይፈይ ክኸይድ ሕጂ ፈይፈይ ዝበልካዮ ይርዳእኒ ብዙሕ እቲ ደንበ ተቃውሞ ኣብ ምፅራፍ ነቲ ኣርሜናዊ ስርዓትን ኣብ ታሪክ ናይ ሕሉፍ ታሪክ ናይ ኤሪትራን ጥራሕ ጋማን ክንብል ስለ ዝፀናሕና እዚ ሕጂ ዘቕረብክዎ ነገራት ቁሩብ ግር ኢሉ እኳ ይኸውን ከምዚ ብርቱዕን ከቢድን ነገር መሲሉ እኳ ይኸውን ክትርኢ ኢኻ እንድሕሪ ሎሚ ፕሮቮ ገይረ ኣለኹ ኣነ ክትሓስበላ ክትጅምር ኢኻ ክትከታተላ ክትንብብ ክትጅምር ኢኻ ኣብ መወዳእታ ከምዚ ኣነ ዝዛረቦ ዘለኹ ቋንቋ ንክትዛረብ ሓደ ወርሒ ኣይክወስደልካን እዩ ኣብ ኢትዮጵያ ለውጢ ምስ መፀ ኩሉ እቲ ስራሓት ብኣሃዛት ክግለጽ ምስ ጀመረ ቁጠባዊ ዕብየት ክንዲዚ ሞት ኣዴታት ብክንዲ ዝነኪዩ ገለ ኢሎም ኣብቲ ቀበሌ ክነግርዎን ምስ ጀመሩ ኣንስቲ ኣብ ገዝአን መፅአን ነሰብኡተን ሞክ ከብልኦ ጀሚረን ነቲ ስርዓት ክፀርፍ ተሰሚዕኖ እንታይ ዝገበረ ስርዓት እዩ ክንዲዚ ቁጠባዊ ዕብየት የምፅእ ኣሎ ሞት ኣዴታት ብክንዲ ዝነኪዩ ሞት ህፃናት ብክንዲዚ ፐርሰንት ጎዲሉ እንታይ ግበሪኹም ትብሎ ዘለኹም ክብላ ጀሚረን ስለዚ ንሕና ዘይንዘራረበሉ ዘለና ጉዳይ ስለ ዝኾነ ጥራሕ እዩ ኣገዳሲ ባእታ እዩ ግን ኣብ መነባብሮ ህዝብና ምምሕያሽ እዚ ሕጂ ንዘራረበሉ ዘለና ጉዳይ ኣገዳሲ ነገር እዩ ስለዚ ካብ ሎሚ ጀሚርና ከመጻብዕቲ ኢድና ክንፈልጦም ጽባሕን እኮ ከኣኒ ናይ ሓባር መረዳእታ ሒዝና ኸድና ብዝቐለለ ንኹልና ብዘርብሕ ንህዝቢ ብዘርብሕ ጽባሕን እኮ ክነክብሮም ንኽእል ንህዝብና ከዓ ንምህረሉ ንሐይለሉ እቲ ቁኑዕ መስመር እቲ ቁኑዕ ኣማራፂ ሒዙ ንኽኸይድ ከኣኒ ክንሕግዞ ኤምፓወር ክንገብሮ ሎሚ እንተዘቲና ጥራሕ እዩ ኢለ ዝኣምን ስለዚ እተን ዝበልካየን ከበድ ኣይኮናን ናተይ ሓገዝ ብዙሕ እውን ዘድልያኹም ኣይመስለንን ኣድህቦ ስለዘይሃብካለን ጥራሕ ኢኻ እምበር ነዚ ይኮነ ንኻልእ ክትንትን ትኽእል ምዃንካ ይፈልጥ ግን ካብ ተዓደምኩ መመላእታ እውን ምምልላእ ፀገም ኣይኮነን ንስኻ ትፈልጦ ኣለካ ኣነ ዝፈልጦ እውን ኣለኒ ተመላሊእና ኢና ክንከይድ ንኽእል ነዘን ዝበልካና ኣርእስተታት ግን ተዳልየ ካልእ ግዜ ንኽቐርብ ድሓን ቃሊኣቱ ግን ከም ዓብ ነገር ጌርካ ይትፀበየን እንተ ተገዲስካለን ንስኻ እውን ክትፈልጠን ኢኻ ፀገም ዝብለ ነገራት ኣይኮናን ገዲፍናዮ ከምዘይናትና ክንሪኦ ስለ ዝፀናሕና ጥራሕ ኮይኑ ስምዓኒ ንዓይ ናብ ካልእ ዶ ክንሓልፍ Okay, thank you. Wow. Okay, empower ፖለቲካ ማይ ዕረፍትን ሕርደሊኻ ጋሻና ዕረፍት ኸይልኻ ፀገም ኣይኮነን ብጣዕሚ ፅቡቅ ኩነታት ኣሎ ንቐፅል ድሓን ንቐፅል ኦኬ empower ኣለኻ ዶ ሶሪ
حسب ምልክት ሃቡኒ ሰብአውነት ጽቡቕ ስለዚ ለኽብራት ኣሕዋት ይስማዕ ከይሉ ምናልባት ኣሎ ዶ ሂዜ ኣለሁ ሂዜ ኦኬ ሞ ሎፕ ኣለኻ ዶ ሎፕ ኣለኻ ዶ ኣለሁ ኣነ ሰብአውነት ርኤኒ እሞ ሓዛ ሂዜ ከለሁ ሓዛ ሰጋል ሓወይ እታ ክሳይ ተረሲዓ ኣላ ምስለኒ ስማዕ ኣሎ እታ ሰንገር ምልክት ስከበል ይዛረባ ኣሎ አሎ አሎ ኣነ ዛረባ ኣለሁ ቀጽል ሰምዓካ ኣሎ ሰብአውነት ዛረብ እንዲ ዘሎ እታ ክሳይ ተረሲዓ ኣላ ምስለኒ ኢምፓወር اوكي سوري سيفي ولد ما حسب سواونت حري انا دي تتصقم كوين دلو اوكي كوردي انا تختار انزار بالنا اوكي تيك سنغال اتا ناي اتي ايكونوميكاوي مغلص هاتغو بزعبا ايكونومي تغلص زنبركا مغلصي سوفي هزغلصكايو እንታይ ግደን ተራንኬ ኣብ ፖለቲካ ህይወት ናይ ተጻዊቱ ወያን ጽባሪቁ ትብልያ እዚያ ረሲኻ ኣላ መስለኒ ዝተረፈ ተንኪ ብራዘር ጽቡቕ ፈሊጠ ገዲፈ ካብቲ ኣርእስተይ ወጻኢት ስለ ዝኾነት እንደገና ናብ ምንታይ ክትመልሱን ስደልዩ ኣለኹም ናብቲ ህዝባዊ ግንባር ክትመልሱን ስደልዩ ኣለኹም ብኡ እየ ከዓ ዝሃድም ዘለኹ ካብ ኣርእስትና ከተውፃና ስለ ዝኾነት ኣብ ፖለቲካዊ መዳይ ርኢና ኢና እቲ ስርዓት ዓብላሊ ጨቋኒ ምንም ዲሞክራሲ ዘይፈልጥ ስለዚ እቲ ኩሉ ተገይሩ ንብሎ ቁጠባዊ ምምሕያሸት ንዕኡ ነቲ ፖለቲካ ኮ ኩሉ ግዜ ፖለቲካ ክትሕይል ቁጠባ ክትሕይል ክትክእል ኣለካ ፖለቲካ ቁጠባ ምስ ሓየለዩ ኣብ ፖለቲካ ከዓ ሓያል ትኸውን ስለዚ ንሱ ተጠቂሙ ወተሃደራዊ ዓቕሙ ዝያዳ ኣደልዲሉ ምናልባሽ ሕጂ ግዜ ከየጥፍኣልኩም እምበር ካብቲ ወጻኢታት መንግስቲ ክንደይ ዝኣክል ኣብ ምክልኻል የጥፍእ ነይሩ እንተዳ ኢልና ሓያል ምክልኻል ንክሰርሕ ዝበዝሐ ክፋሉ ዳርጋ 45 ሚእታዊት ካብቲ ወጻኢታት ናይ መንግስቲ ዓመት ኣብቲ እዋንቲ ንምክልኻል ሃገር ዝወፅእ ነይሩ ሕጂ እንታይ ገይርዎ ሓያል ወተሃደር ሓያል ጸጥታዊ ስርሓት ሓያል መጋበርያ ክሃንጽ ዕድል ሂብዎ ኣብ መወዳእትኡ ከዓኒ በቲ ቁጠባዊ ሓይሊ ዝረኸቦ ገይሩ ዓቕሙን ቅልጽሙን ኣደልዲሉ ነቲ ህዝባዊ ቃልሲ ጨፍሊቁ ክኸይድ ዕድል ረኺቡ እዚኣ ጥራሕ ኢለን ተገለጽኳ ተሓይሽ መስለኒ ምክንያቱ ቁጠባዊ ምዕባለ ንፖለቲካዊ ምዕባለ ይጻላሎ እዩ ይሓጋዝ እዩ ከምኡ ጌርና ንርአያ ካብሎም ናይ ሎማ ኣርእስትና ከይተውፃና እንተደሊኹም ግን እቲ ፖለቲካዊ ኩነታት ናይ ኤሪትራ ካብ 91 ክሳብ 98 ከመይ ነይሩ ዝብል ግን ካልኦት ሰባት ክትዕድሙ ትኽእሉ ኢኹም ኣነ እውን ተጥዒሙና ሓደ መዓልቲ ክገልጽ ይኽእል ኸውን ንሱ ንበይኑ ኣርእስቲ ጌርና እንተንዛረበሉ ምክንያቱ እዛ ናይ ሎማ ኣርእስትናሲ መጻኢ ዝምድናታት ምስ ጎረባብቲ ሃገርና ከመይ ክኸውን ኣለዎ ንትብል መበገሲ መንደርደር ከም መንጠር ባይታ ክኾነኒ ዘምጻኽዎ እምበር ነቲ ዝነበረ ኩነታት ከም ጽቡቕ ጌረን ክገልጽ ደልየ ኮንኩን ኣምጽእዮ ስለዚ ተረድኡ ለይ ነዚኣ ህዝባዊ ግንባር ከምዝን ገይሩ ክብል ደልየ ኮንኩን ኣብ መወዳእታ ግን ዝምድናታትና ምስ ካልኦት ጎረባብትና ከመይ ክኸውን ኣለዎ ንዝብል ግን 91 ክሳብ 98 ንዝነበረ ኩነታት ኣብ ግምት እየ ዝዛረብ ዘለኹ ስለዚ ብከምኡ ጌርኩም ተረድእዎ እምበር እቲ መንግስቲ እቲ ስርዓት ፈጺሙ ብቑዕ ዘይነ ከልግስ ዘለዎ ስለ ዝኾነ ተመሊስና ኣብኡ ኣይንእቶ እዚ ግን ከም ሓበሬታታት ንመጻኢ ዝምድናታት ጽባሕ ዲሞክራሲያዊ ስርዓት ክንተክል ኢና ይንዋሕ ይሕፀር ከድልየና እዩ እዚ ሓበሬታታት እዚ ምክንያቱ ምስ ጎረባብትኻ ክትዛነ ክትደሊ ከለኻ ከመይ ጌርና ክንሰርሓሉ ከም ዘለና ኣነ ብዝመስለኒ ሓደ ኣብነት ኣቕሪበ ኣለኹ ካልኦት ከዓ ነዚ ስሪኦም ኖኖ እዚ ብከምዚ ክሕይል ኣሎ እዚ ብከምዚ ክመሓየሽ ኣሎ እንዳበልና እንድሕሪ ነማዕብሎ ጀሚርና ጽባሕንኮ እቲ ዘይተርፍ ዓወት ጨቢጥና ኣብ ሃገርና ክንኣቱ ክንደሊ ከለና ነቶም መንእሰያት ነቶም ሓደራ ዝቕበሉ ሃገር ዘመሓድሩ ሓይሊ ንኾኖም ኣለና ንዕኦም ከንሐይሎም ዕድል ክንረክብ ኢና ብከምዚ ጌርና ጥራሕ ንርአያ ስለዚ ኣይትምለሱኒ ናብ ፖለቲካዊ ኩነታት ናይ ህዝባዊ ግንባር ኣብ 91 ክሳብ 98 ዝነበረ
Okay, thank you brother, thank you. من يريغانيرو اسكي سبعونت لوب يመስለني لوبنا بها مايك هذا لوب انا يመስለني يا اخي الو سمعنا له هتت سمع الله هتت برادر هتت سمع الله جون هو حتى سنقال نقعنا حان مصاها انتو بين اقرا مقدخا مني حدا وسب بلن قرب كمزي صبق سمعي ذهبها خوينو اي تسمعنن ግን ገለገለ ኮንሰፕት ሳለዋ نقرا مقدخا ابره كتبلن زبلن معناتيو እተሰብካ ብንጹር መታን ክርዶ ከምቲ ድሒርካውን ስኻ ዝበልካዮ ኣነ ካብቶም ኣብኡ ዝነበሩ ኣትሊስት ካብዞም ብደገ ዘለናስ ኣብ ውሽጢ ትፈልጦ ነገር ስለዘሎ እዚአን ንምብራህ እዩ ታሽሙ ኣብ መጨረሻ ግን ኣነታ ሕቶይ እንታይ እዩ እዚ ብዝገለጽካዮ መሰረት መንቀሊ ናይቲ ውግእ ኣብ መንጎ ኤርትራን ኢትዮጵያን እዚ ቁጠባዊ ፀገም እዩ ማለት እዩ ኮሚት ምልክታት ዝህብ ዘሎ ስለዚ ኮሚል ካዶ ትድምድም እዚኣ ሓንቲ እያ እተን ካልእ ክተብርህን ንርእስኻ ንግራ ግን ምናልባት ተወሳኺ ኣብቲ ናይ ቁጠባዊ ጉዳይ ፀገማት ኮይነን ክፀንሓ ስለ ዝኽእላ ንኣብነት ጠቒስካያ ነርካ ሸርፊ ገንዘብ እንድሕሪ ሓደ ሃገር ባዕሉ ገንዘብ ኮንትሮል ዝገብሮ ኮይኑ ኢንትረስት ሬት ባዕሉ ዝቆፃፀሮ እንድሕሪ ኮይኑ ኣብ ትሕቲ ሓደ ሃገር ክትከውን ሓደገኛ እዩ ነይሩ ግን ከም መድረኽ ተሰጊሩ ክትብሎ ትኽእልኻ ይኹን እምበር ኣብ ኤርትራ ዝሽረፍ ብርን ኣብ ኣዲስ አበባ ዝሽረፍ ብርን ነንበይኑ ነይሩ ማለት ሃርድ ካረንሲ ካብ ደገ ሒዞም ዝመጹ መክሰብ ዝረኽቡ ኣብ ኤርትራ ከይዶም ተሽረፉ እዩ ስለዚ ዝበዝሐ ብር ይህቡ ነይሮም ማለት እዩ እዚ ሓቂ ድዩ ሓደ ገለገለ ካብ ህግደፍ ዝወጹ ንፈልጦ ኣለና ዝብሉ ከዓ ባጤራ ይሰርሑ ድዮም ፎርጅድ ይገብሩ ድዮም ዝብል እውን ነይሩ ብዛዕባ እዚ እንታይ ኣለካ ትብሎ ግን መጨረሻ መጠቃላል ግን እዚ ናይ ቁጠባዊ ኩነታት እዩ ትቐንዲ ደራኺ ናይ ክልቲአን ዝተገብረ ኢልካዶ ክድምድም ትኽእል ወዲ ኣለኹ ይቐነለይ ኦኬ ኣጋዚት ኣለኸ ዶ ክልተ ሕቶ ኢሉሎ እሞ ኣጋዚት ወይ ከዓ ሳመዲን ኣለኸ ዶ ኣጋዚት ሳመዲን ምልክት ሃቡን እስኪ በጃኹም ኮኔክሽን ፅቡቅ የለን ትኽስታይ ይዛረብ ኣሎ ኣይዛረብን ኣይፍለጥን ዘሎ ሉፕ ነይረ ከዓ ኦኬ በጃኻትኩም ተማብሪጋ ዘለኹም ኣጋዚት ሳመዲን ወይሰብ ኣለኸ ዶ ወይሰብ الله سمعنا هو سمعك الله قتل هو قاعد على المنطقة سنغال ناتي حتى بزعبات ناي دنفر فيستيفالي كم تاريخها سمعك الله انا سمعك الله قتل اوكي يا اذن اي دنفر فيستيفال كم سمع زل الناس كاب 34 زخون مهورات يموتوا له نساون عندهم خونكا خاطو مالتي انت هتقبلوا تدخلوا ويكا كم دي اكزايل government توجدوا تدخلوا كم تي وزحاتكم زلهم واو انزي اسك ملس اللي بيجا حراي نزن كلت حتوتات كملش تا قداميتي حتو بزاس قللت كجمر ناي دنبر فيستيفال مهورات يتأخاقبوا له ويبحلالو انتاي كقبر يكال نتبليا انا نتوم ناي دنبر زودبو زلو كوميتي ابالات نسوم منتزمو شويه تحايش مزر استناقاني اي تتاساسرنيا سلازي نلومي بخمزي كحلفا يدلي انا خمو محاشني خمو مرض نبتا ناي امباور اسرت شمونت زلاجن
شرفي اكسشينج ريت اب ايثيوبيان اب اريتران ببين نيرو هو نيرو موسبات منغس اريترا او خيدو اشريفو دولار زياده خصم نيرو هو يخصم نيرو ግን እቲ ዝገርመኩም መንግስቲ ኤርትራ ጣሕ ኣይኮነን ዝኸስም ነይሩ ነጋዶ ናይ ኤርትራውን ብር ዘለዎም ኣብኡ እንዳኸዱ ኣሽሪፎም ናብ ዶላር ሒዞም ይምለሱ ነይሮም ስለዚ ነዚ ስምምዕ ዝገበረ መንግስቲ ኢትዮጵያ እዩ ናይ ክልቲኡ ናይ ዶላር ናይ ሸርፊ ፍልሊ ከም ዘለዎ ይፈልጥን ይርዳእን ነይሩ ስለዚ ወይ ከተዓራርዮ ነይሩ ነትናቱ ወይ ድማ ነቲ ከምኡ ዘጋጠመ ክኸውን ከም ዘይብሉ ሓደ ሕጊ ሓደ ስምምዕ ክገብር ነይርዎ እቲ ዕዳጋ ግን እቲ ናይ ሓባር ባጤራን ናይ ሓባር ዕዳጋን እኳ እዩ ነይሩና ስለዚ ኤርትራውያን ኣብ ኢትዮጵያ ከይዱ ዝኾነ ክገዝእ መሰሉ እዩ ነይሩ ኣይክልከልን ነይሩ ስለዚ ዶላር ይገዝእ ዋላ ወርቂ ገዝእ እንታይ ሕጂ ተመሊስካ ገዚኡ እወ ከሲቡ እወ በቃ that's it እቶም ኢትዮጵያ ነቲ ኩነታቶም ባዕሎም ሪኦም ከመሓይሾ ነይሮም ወይ ድማ ዘይዋጽእ ኮይኑ እንተዳረኺቦሞ ካልእ ሜላ ክፈጥሩ ነይሮም ዝብል ዘለኹ ኣነ ስለዚ ኣነ ብከምዚኣ መመለሽኳ ትፈልጥ ነርካ ዲኻ ዝበልካኒ እወ ፈልጥ መንግስቲ ኤርትራ ጥራሕ ዘይኮነ ግን ነጋዶ ናይ ኤርትራውን ኣብኡ ከይዶም ኣሽሪፎም መክሰብ ሒዞም ይመፁ ከም ዝነበሩ ይፈልጥ ሓባራዊ ባጤራ ጌርካሲ ነቲ ገንዘባዊ ፖሊሲ ነቲ ኢንተረስት ሬት ብሓባር ክትውንኖ ነይሩኳ ልካ ኣለኻ ጽቡቕ ኣለኻ ኣይተገብረን ግን እኳ እየ ዝበልኩ ኣነ እዚ ከዓ እቲ ስምዒታዊ ዝኾነ ንግዳዊ ስምምዕ ገይሮም ኣብ መወዳእትኡ ከዓ ንባእሲ ንዕግርግርን ኣብ መወዳእቱ ከዓኒ ፈሽሉ ተሪፉ እቲ ዝምድናታት ተቆጣጣዊ ዝምድናታት ካብ 7 ዓመት 8 ዓመት ንላዕሊ ዘሊቁ ክኸይድ ኣይከኣል ምክንያቱ ኣብ ቁጠባዊ መትከላት ኣብ ግቡእ ቅጥዕታትን ገለን ዝተመስረተ ኣይነበረን እኳ እዩ ዝብለካ ዘለኹ ስለዚ ሓደ ኣብ መወዳእታው እንታይ ደነይሮም ሰካ ናይ ምጉርራሕ እውን ነይሩ እኳ እዩ ኢለካ እኳ እዩ ተጎሪሖም ዝጎርሐ ዝያዳ ጥቆመሉ ስለዚ ክልቲኻ ናይ ሓባር ስምምዕ ትገብር እቲ ሓደ ከይጎርሕ ንስኻ ክትጥንቀቕ ኣለካ ስለዚ እቲ ዝነበረ ዝምድናታት ሚዛናውን ርትዓውነትን ዝጎደሎ እዩ ኢለ እኮ ደጋጊመ ገሊፀ ሚዛናውን ርትዓውነትን ዝጎደሎ እዩ ናይ ፖለቲካ ህቦብላይ ነይሩ ንክልቲኡ ኣሕዛብ መነባብሮ ከመሓይሽ ተባሂሉ ዘይኮነሲ ንናይ ክልቲኦም ስልጣን ንምድልዳል ተባሂሉ ዝተኣተወ ስምምዕ ነይሩ እንድሕር ዳኢለሲ ብከምዚኣ ዘይትውዳእ ትመስለኒ ስለዚ ጌጋታት ነይሩ እቲ ጌጋታት ከዓ ክልቲኦም ከዓ ስሒኖም ሞ ዝብል ዘለኹ ኣብ መወዳእትኡ ከዓኒ ናብ ዕፁ ማዕፆ በፂሖም ኣነ ብከምዚኣ ጌርካ እንተ ትርዳኣለይ ፈተንኩ እታ ቅድሚ መደምደምታ ምእታወይ ኤምባሲ ናይ ኤርትራ ፎርጅድ ይገብር ነይሩ ፎርጅድ ገንዘብ ይሰርሕ ነይሩ ዝብል ክስታት ሕጂ ሰሚዐ ኢትዮጵያ ስለምንታይ ብወግዒ ንኤርትራ ዘይከሰሰታ ግን እንድሕሪ ሓቂ ኮይኑ ኣይፈልጥን ኣብ ኤምባሲ ናይ ኤርትራ ፎርጅ ይገብር ዶ ነይሩ ኣይፈልጥን ግን ክገብር ዘይክእል ኣይኮነን ኢለ ግን ጥርጥር ዕድል ተረኺቡ ክገብር ምንም ድሕር ዘይብል ስርዓት ምዃኑ ግን ይርዳእኒ እታ ዘይፈልጣ ግን ኣይ ክምልሽ ኣይክእልን እየ ስለዚ ብኣ ገይረ ሓልፋ ነዚኣ እቲ ናብ ኩናት ዘብፅሓና ሲ እቲ መንቀሊኡ ናይቲ ኩሉ ፀገም ሲ እዚ ቁጠባዊ ዘይምስምማዕ ድዩ ከምኡ ኢልካ ዶ ተኣምን ትብል ግን ኣይኣምንን እየ ምክንያቱ እዚ ብሓባር ክሰርሑ ፀኒሖም ምትዕርራይ ዘድልዮ እንተኮይኑ ኮፍ ኢሎም ከተዓራርይዎ ይኽእሉ ነይሮም ኣነ ምርጫ ኣይኮነትን እታ ኢትዮጵያ ኣማራፂት ኢሎም ዘምፅዋ ንሶም ብኣ ጥራሕ ኢና ንሰርሕ እንተደኣ ኢሎም ግን ዘባእስ ምክንያት እውን የብልናን ብዶላር ጌርና ንስራሕ እንተደኣ ኢሎም በቃ ብኣ ጌርካ ትሰርሕ እንታይ ዘባእስሞ ኣለዎ ዓለም ብምሉእ ብከምኡ እንዲ ዝሰርሕ ዋላ ክትርዳእኒ ይኽኣለትን ስለዚ ኣነ ኣይኮነን ዝኾነ ኣእምሮ ዘለዎ ሰብ እዚ ቁጠባዊ ኩነታት እዩ ናብ ኩናት ኣብፂሑ ኢሉ ክሓስብ ምንም ምክንያት ኣይኮነን ምክንያቱ ዓለም ሙሉእ ብከምኡ እያ ትሰርሕ ናይ ሓባር ዕዳጋ ናይ ሓባር ባጤራ ጌረን ዝሰርሓ ኣለዋ ከዓ ናይ ሓባር ባጤራ ጌረን ዝሰርሓ ኤሮጳዊ ሕብረት ናይ ሓባር ባጤራ ጌራ ነፃ ዕዳጋ ጌራ ትሰርሕ ንሕናን ኢትዮጵያን ከምኡ ንሰርሕ ነርና
ኣይዋፅኣናን ይመስለና ከዓ ዘባእስ ይብልና ዓዲ እንግሊዝ ካብ ኤውሮጳ ወፅኤላ እንታይ ዘባእስ ኣለዎም ወላ ሓንቲ ዘባእስ ይብሎም ኣብ ኩናት ኣይኣተውን ስለምንታይ ንሕና ኣብ ኩናት ንኣቱ ስለዚ እዚ እቲ ንዓይ መረዳእታይ ኣነ ከዓ ነዚ ዓምቶይ ገሊፀ ብክልቲኡ ወገን ግን ኩናት ምስ መፀ ነቲ ምክንያት ንኩናት ዝፈጠረ ካልእ እንድዩ ነቲ ካልእ ግን ከም መጠቕለሊ ወረቐት ገይሮም ከም ፅቡቕ መጠቕለሊ ወረቐቶም ክልቲኦም ንፕሮፓጋንዳ ተጠቒሞምሉ እየ ዝበልኩ ሕጂ እውን ደግማ ኣለኹ ቁጠባዊ ሽግር ተፈጢሩ እዩ እሶም ሰርቁና ነይሮም ከም ዝገብሩ ነይሮም ገለመለ ዝበሃል ዘይትቋፃፀርዎም ክብሎም ነይሩ ህዝቢ ኢትዮጵያ እንድሕር ከምኡ ተፈፂሙ እንታይ ትገብር እንታይ ትዓይ ነርካ ንረብሓ ህዝብን ሃገርን ናይ ኢትዮጵያ ክትሕሉ ዘይኮንካን ስልጣን ሒዝካ ዘለካ ኢሉ ህዝቢ ኢትዮጵያ ክዛረቦም ነይሩዎ ክምጉቶም ነይሩዎ ዘረባ ከማን ኣይኮነን እዚ ይሕፍረካ እዩ ከም መራሒ ኮይንካ ክትዛረበሉ ብወገን መንግስቲ ኤሪትራ ዝነበረ ቁጠባዊ ክስታይ ምክንያት ገይሮም እዮም እዞም ሓሳዳት ከምዚ ናብ ኩናት እትዮምና እንታይ ዘእቱለካ እንታይ ደም ኢሎምካ እወ ብዶላር ጌርና ብሌተር ኦፍ ክሬዲት ጌርና ንስራሕ እንደም ኢሎምካ እወ ዓለም ከምኡ እንዳትሰርሕ ዘላ እሞ ከምኡ ጌርካ ዘይትሰርሕ ክንብሎ እዩ ዝግባአና ኤሪትራውያን እንድሕር ኣጣቂዕናሉ ግን ንሱ ይኮነ እንተጋዩ ንሕና ኢና ንጋገ ነርና ስለዚ ኣነ ከም መምክነይታ ነቲ ኩናት ገይሮም ተጠቂሞምሉ ክልቲኦም እየ ዝብል ዘለኹ ወዲእ ኣለኹ ነዚአን ካልእ ሕቶታት ክቕበል اوكي ثانك يو تمدين اوكي هو زي الصلاة زي عقادي ما هبني دعم اب ما يكلف عن سامو لوب على هذا لوب على هذا ملكت هبني بجح لك لوب على هذا اوكي جو اون عقادي نرى قد ما يجي الله ابي هادني اوكي راي سوري حنت حتى تعبين ثاني نقاشانا اسمع الله هو سمعك الله اوكي قاشانا سانغان نكو عبد السلام صاغا ازيو صبو غيركا مجلس هيكانا صبوغي ግን ኣነ ሓንቲ ሕቶ ኣለሃኒ ተሕቶኻ ኤርትራ ድሕሪ እዚ ስርዓት ምስ ሓለፈ እንታይ ዓይነት ቀባዊ ሲስተም ይሓይሽ ኢልካ ትግምት ምናትካ ሕልሚ እንታይ ዓይነት ሲስተም ቁጠባዊ ኢልካ ትግምት እዚኣ سمع دلغوا ثانك الراي كلاي حتو اوكي ثانك يو كوسا انا جاي نعيدي اوكي ونعا يسقط مين اللي فيك ثانك يو ገንዘብ ኣብ ቻይና ተቐመጠ ናይ ዝኣረሜና ጉጅለ ኣሎ ይበሃል ሓቅነቱ ክሳብ ክንደይ ኦኬ ነዘን ክልተ ሕቶታት ካሃት ክምልሽ ኣብ ቻይና ገንዘብ ኣለዎ ናይ ዝኣረሜናዊ ስርዓት ይበሃል ዝበለቶ ገንዘብ ጥራሕ ዘይኮነ ትካላት እውን ከም ዘለዎ ሓበሬታታት ዘለኒ ጭቡጥ ሓበሬታታት ክብሎ ግን ኣይክእልን እየ ምክንያቱ ኣብ ቻይና ኣምባሳደር ናይ ኤሪትራ ዝነበረ ኣብ መወዳእታ ገንዘብ ኣጥፊእካ ዶ ገለ ተባሂሉ ተኣሲሩ ኣሎ ስለዚ ሰሊ ኣብኡ የቐምጥ ከም ዝነበረ ኣብ ሓዳስ ኤሪትራ ወፂሎ ድሕሪ ናፅነት ልክዕ ድሕሪ ናፅነት ሒዝካዮ ናብኡ ከይዲ ኢሉኒ ኢሳያስ ኢሉ ተዛሪቡ ኣብቲ ጋዜጣ ኣለኩም ኣብቲ ጋዜጣ ናይ ኤሪትራ ዝወፀ ዝዛረበኩም ዘለኹ ስለዚ ካልእ ምስጢር ኣይውፀን ግን ትካላት እውን ከም ዝኽእል ብዙሕ ሰብ ዝዛረበሉ እዩ ስለዚ ሕጂ ኣሎ ዶ የለን ኣነ ዝፈልጦ ነገር የብለይን ኣብኡ እንተዘየለ ኣብ ካልእ ቦታታት ኣስጊርዎ ክኾን ይኽእል ኣነ ኣይፈልጦን ስለ ዝኾንኩ ኣብዚ ብዙሕ ክዛረብ ኣይክእልን እየ ግን ሓደ ኣረሜናዊ መዳኺ ስርዓት
ከም ኩሎም መልእኽቲ ስርዓታት ሃብትን ጸጋን ናይ ህዝቢ ጓሕጉሖም ኣብ ደገ ይቆምጡ ምዃኖም ግን ፍሉጥ ስለ ዝኾነ ነዚ ሞ እንታይ ክንጠራጠረሉ ንኽእል ስለዚ ከመይ ገይሩ ክምለስ ይኽእል ካብ ሎሚ ጀሚርና እንታይ ክንገብር ንኽእል ንዝብል ግን ከመርእስቲ ሒዝና ክንሰርሓሉ ንዕኡ ዝኸውን ሰባት ዝማጎቱ ካብ ሎሚ ጀሚርና ከነናዲ እንታይ ኣገባብ እንተተጠቒምና ኢና ናቱን ናይዞም ሕጂ ሰበስልጣን ዘለውን ሒዞሞ ዝኸዱ ንብረት ከመይ ገይሩ ክምለስ ይኽእል ከመይ ገይሩ ተጻሪዩ ክፍለጥ ይኽእል ዝሰርሑ ሰባት ናይ መጽናዕቲ ኮሚቴ ክንተንገብር ካብ ሎሚ ጀሚርና ጽቡቕ ይመስለኒ ኣነ ናብ ከምኡ ዝኸይድ ኣርእስታት እንተንዛረብ እዚ ሰራቂ እዚ ኣረመናዊ ስርዓት ይሰርቃሎ ይጭፍጭፋሎ ይቀትላሎ እንዳበልና ኣብ ታሪክ ጥራሕ ነነብር ዘለና ኮይኑ ስማዓኒ ኣብ ፍታሕ ገጽና እንተንጥምት ዝያዳ ንህዝብን ሃገርን የርብሕ ኮይኑ ስማዓኒ እታ ካልኣይቲ ናይ ሉፕ ዝሓተታ እንታይ ቁጠባዊ ፖሊሲ ንኤርትራ ጽቡቕ ኮይኑ ስማዓካ ዝበልካ ካብዛ ናይ ሎሚ ኣርእስተይ ወጻኢት ስለ ዝኾነት ምስታፈይፈይ ዓንቶይ ዝሓተተኒ ብዛዕባ ናይ ቁጠባ ገለመለ ዝብል ኣስተምህሮ ሃበና ዝበለኒ ምስአን ኣተኣሳሲረ ሓደ መዓልቲ ጋሻ ኮይነ ክመጽእ ቃልኣት ስለ ዘለኹ ንሽዑ ክገልጻ ንኹልኹም ግን ነቲ ኣነ ዘቕርቦ ዝነበርኩ ኣሃዛት ዝጠራጠር ሰብ እንተደኣ ኣሎ ኮይኑ ተዓንቶይ ዘቕርቦ ዝነበርኩ ናይ IMF-ን ወርልድ ባንክን ስለ ዝኾነ IMF ዝበሃሉ ከዓ ኣብ መንግስቲ ኤርትራ መጽ ምስ መንግስቲ ኮፍ ኢሎም ኩሉ ሰነዳት ፈቲሾም ገምጋሞም ዘቕርቡ ስለ ዝኾኑ እዚ ዘቕርብኮ ካብኡ ዝተበገሰ እዩ እንደኢለኩም ከምኡ ከም ዘሎ ዘይትፈልጡ ብዙሓት ስለ ዝኾንኩም ተወሳኺ ሓበሬታ ክህበኩም ኣቶ ክፍሎም ዳፍላ ከምኡ ከም ዘሎ ይፈልጥ እዩ ናይ IMF ኣባላት ኣብ ዝመፅሉ እዋን ንሱ ንገንዘብ ሚኒስተር ወኪሉ ኣነ ንሚኒስተር ንግድን ኢንዱስትሪን ወኪለ ምስኦም ኣብ ሓደ ዘተኾፍ ኢልና ከም ክኢላታት ናይ ክኢላታት ደረጃ ምስኦም ከም ሰራሕና ንሱ ምስክርነት ክህብ ይኽእል እዩ ስለዚ እዚ ዝብለኩም ዘለኹ ኣገባብ ኣሰራርሓ IMF ኣብ ውሽጢ ኤርትራ ኣትያ ኩሉ ሓበሬታታት ናይ ውሽጢ ዓዲ ገምጋም ከም ትገብር ዓመት ክሕብረኩም ይኽእል እዩ ክብሮም ዳፍላ ስለዚ تسمعنا انتلقى كفرهم دافلا حجب انتلقى توسخ رئيتو هاب انت زي كونه جن سخاتكم ابزرخكم وسعات كفرهم تافلا نزحتو زي اخ تقربوا له لابوكم ስለዚህ ብዛዕባ ተኣሃዛት ምጥርጣር ዘለኩም ኣይትጠራጠሩ እንተ ተጠራጢርኩም ከኣኒ ከም በዓል ክፍሎም ዳፍራ ዝኣመሰሉ ዝፈልጡ ሰባት ኣለውኩም ንዕኦም ክትሓትዎም ትኽእሉ ኢኹም ብሓባር ምስኡ ኮፊልና ምስኣቶም ሰሪሕና ስለ ዝኾነ ናብ ካልእ ሕቶ ክሓልፍ Okay, thank you. الله خداني سمعنا لهم حجي نعطي ريقات لاني thank you بجمارة احنا نتعلم كلهم سمعتي دحراي لما زي كاشانا يغني لنا زي كزيخا زي في خابز مسيكات قلت تن مسايكا يغني لنا بل كمون زي كزازين زي قدر زحبون زي سماع الفيديو نعطي حتوتات قرب حجي أفريقاني حاولنا سنغال زي ما سأب كل عينة حتوتات فيني كابتي بحال البلد عينة الزراعة سمعني قلنا أنا نعنحي زي نيرة انتهينا مبالي ليه قربا ماي تاريخ ناتوتي ماي إرتان ماي إثيوبيان ركب انتهي كخونا لو نزبل قربا تاريخ مركز كان يركا حجيت تاريخ زي قلت كاو زي دحل في زي دحل في 10 سنوات بكل الزمانات زي نبره لارقا سرعة ركبات من إثيوبيا نبرن زبل تي كبساوي زي مثل زي بحق لي ولا ما نسينا كم حالنا بوليتيكاوي كستا يكونوا أقل كاري خايفون كل دليل ماتو زي تتمهرنان تذبهلن هنا كلمة زنبرة درجة بوزح ركب نيرو سرعة ركب نيرو يمثل أبتي تاريخ نسخاجن درجة بسرعة ركب زي نبرو التهذاب بكوسا بناتو سرعات حجز زنبرة قال كاجل كازيا حجي هنا أزياء قرب مجلس ختم دلي أبرسيو أبتني أربعات ناي بوليتيكا بزعوانا عندنا تجلس كايو
I'm sure important question is ምክንያቱ እዚ ሕጂ ዝካዘሉ ወሪስ ትገልጽ ነርካ እዚ ኤርትራውያን ግን ኢትዮጵያውያን ኦሪጅን ዘለዎም እዚ ፓወር ሃንግሪ ማለት ነው ናይ ስልጣን ግርፋን ዝነበሮም ገለልካ ገሊጽካ ግን እቲ አቃውማ ናይ አንድነት ግን ዳርጋ ኩሉ ህዝብ ኤርትራ ዝሓቁፈ ይትም ነርካ እዚ ዓይነት አገላልጻ ነቲ ነቲ ከመሳዊ ሸነኽ ዝነበሩ ናይ አንድነት ዲጥራህ ዝምልከት ወላ ንባዕል ተኻልእ ዝጣስካ ናይ ማዕራባዊ እዚ ቆላታት ይህዛውን ከግለጽ ዝሓለ ካልእ ድማ ኣብቲ ዳሕራይ ከይዶም እዚ እዚ ፕሮ ኢትዮጵያን ወይ ፓን ኢትዮጵያኒስ ዝኾኑ ሓይልታት ኤርትራውያን ትገልጽ ነርካ ስለምታይ ንኣብነት ሕጂ ከም ስዩም ሓረጎትን እዚ በረኸታ ተስላሰን ኢንክሉድ አገብርካምኒ ማለት ከም ይነበሩ ማለት ደም አይተማህሩን በኢትዮጵያ ዲዩ ከውን ዝኽል ክብል ዘለ ሳልሰተ ከተናተ ምስቲና ኢኮኖሚ ዝገለጽካ ምክንያቱ ዳርጋ ኢነር ሰርክል ውሽጣዊ አቃውማታት ትርክባት ከመይ ኸይነሩ ናይ ዝብል ናይቲ ስቴት ናይ ኤርትራ እዚ ወይ ድማ ፓርቲ እዚ ኢነር ይምكن ትፈልጥ ትመስል ገለጽካ ድማ ባዕልካ እዚ ሕጂ እዚ ትራንስፓረንሲ እዚ ሕጂ አውሽጣ ሀገር በሆሞ ዶ ትገልጽ ነርኩም ነቲ ህዝቢ ያሓደ ኣብ ርእሲ ድማ እዚ ስኻብ አሃዛት ተቀርቦ ዝነበርካ ከም ስቴት ናይ ኤርትራ ዲ ከም አታዊ ቁጥር ነርት ኤክስፖርት ኢምፖርት ወይስ ናይ ፓርቲ ታንክ ዩ ቀነል ኦኬ ነዋሕ ስለ ዝኾነት ንበይንኩም ልሻሉ ናቱ እቲ ዝምድናታት ዝነበረ አነ እንታይ ገሊጸ ስሩዕ ዝምድናታት አይነበረን ፈጺሙ አይወጸንን ምናልባሽ ክገልጽ ከለኹ ናይ ቃላት ጌጋ ጌረን ተኮይነ ከአኒ ይቅርታ በታን ስኻትብላ ዘለኻ አነ እውን ዝረዳእ ስለዚ ነይሩ እቲ ገዛእ ሓይል ግን እቲ ውሽጣዊ ኩነታት ዝነበረ ከመይ ከም ዝነበረ ሓፀይነት ኣብ ኢትዮጵያ ነይሩ እቲ ሓፀይነት ኣብ ዝሒደሉ ሰዓት ንሱ ብዝደለዮ ገይሩ ነቲ ዝምድናታት ይገዝኦ ነይሩ ክብል ዝፈተንኩ ኣብ ኤርትራ ግን ያታው ባህልታት ነይሩ ተመቃቂልና ነርና ድኹማት ነርና ስለዚ ግብሪ እንዳኸፈልና ምስ ኢትዮጵያውያን ርክብ ከም ዝነበረና ገሊጾሞ ናተይ መረዳእታ እዚኣ ተጋጌን ተኮይነ ንተኣራረም አነ ዘለና አፍልጦ ግን ከምኡ ምዃኑ ዝፈልጥ ስለዚ ርክብ አይነበረን አይቦልኩን ከምቲ ንስኻቱ ገልጾ ዘለኻ ዘለኒ ኣብ ምንታይ ፎከስ ክገብር ደልየ ግን ርክባት ነይሩዎም ኢልና ግን ጽኢልና ናይ ህዝብታት ብጽቡቕ ደልየት ናይ ህዝብታት ዳይናሚካዊ መስርሑ ሓልዩ ዝመጸ ጌርና ክንሪኦ የብልናን ንዕኡ ደፋእቲ ዝኾኑ ሓይልታት ውሽጣዊ ኩነታት ናይ ኤርትራን ውሽጣዊ ኩነታት ናይ ኢትዮጵያን ክለዋወጥ ክደሊ ከሎ ከኣኒ እቲ ዝምድናታት ይለዋወጥ ከም ዝነበረ ከም ኣብነት ገይረ ክገልጽ ገይረ ኣምጽያሞ ብኸምኡ እንተትርዳኣለይ ምክንያቱ ይለዋወጥ ከዓ ነይሩ እቲ ዝምድናታት ኣብ እዋን ፌደሬሽን ዝነበረ ዝምድናን ቅድሚ ኣብ ግዜ መግዛእቲ ጣልያን ዝነበረ ዝምድና 91 ክሳዕ 98 ዝነበረ ዝምድና ናይ ክልቲኡ ፈጺሙ ሓደ ዓይነት ኣይኮነን ነዚ የኸብር ዝገልጽ ነይረ በብ እዋኑ ከብን ለጣቅን ዝብል መምስቲ ውሽጣዊ ኩነታት ዝዛመድ ዝምድናታትን ሰኪዐት ርክብን ነይሩ ኢለ ክገልጽ ፈቲኖሞ አነ ካብዛ ክትገልጽ አጸናሓኻ ብዙሕ ዝተፈላለና ኮይኑ አይስማዓንን ዝሰረፈ ኣብቲ ግዜ ርኢቶ በታን ስኻ ትፈልጣን ትርዳእን ጌርካ ከኣኒ ዝያዳ ነዞም ኣሕዋት ከተብርሃሎም ደስ ይብለኒ ኣብ አንድነት ዝነበሩ ኢልካ ኣብ ኣርባዓታት በዓል ዶክተር ስዩም ሓረጎት ዳክተር በረኸት ዘይገለጽካ ኢልካኒ ኣብነታት የክልተ ገሊጻኒ ብጣዕሚ ብዙሓት እዮም እኮ ዳታ ክስታይ ከይትብለን እምበር ሸዋ እንዲኦም ዝበዝሑ ስልጣን ነይሮም ሸዋ ብድሕሪኦም ኤርትራውያን እዮም ኣብቲ ስልጣን ናይ ኢትዮጵያ ነይሮም ክሳዕ 16 ሚእታዊት እንዳተባህለ ይግለጽ እዩ ሓቅነቱ ነቶ ናይ ታሪክ ተመራመርቲ ንግደፎ ስለዚ እዞም ኩሎም ትብሎም ዘለኻ ናቱ ኣብነታት እዮም ንኩሎም ክገልጾም ስለዘይክእል ግን ንስኻውን ሕጂ ኣይገለጽካዮምን ክልተ ሰባት ጥራሕኻ ገሊጽካ ብጣዕሚ ብዙሓት እዮም ቁጽሮም ብዙሕ ዝበለ እዩ ስለዚ ኣብዚ ገሊጽና ክንውድኦም ስለዘይንኽእል ከም ኣብነት ጥራሕ ክገልጾም ፈቲነ እቲ ንኢኮኖሚ ዝምድናታት ዝነበረሲ በዚ ሕጂ ትኻ ትገልጾ ዝነበርካስ
ናውሽት ዓዲ ትራንስፓረንት ነይሩ ይግለጽ ደው ነይሩ ይዝበልካኒ ከመይ ገይሩ ክግለጽ ዲክታተራዊ ስርዓት እኮ ሓበሬታታት ክዕፍን ጥራሕ እዩ ዝደሊ ስለዚ ኣይግለጽን እዩ ትማሊ ተገልጸን ሎሚ ተገልጸን ንስ ስርዓት ክሳዕ ዘሎ ከኣኒ ክግለጽ ኣይክእልን እዩ እቲ ሓበሬታታት ካብ ምንታይ ክትረኽቦ ትኽእል ካብ ወርልድ ባንክን IMFን ጥራሕ ክትረኽቦ ትኽእል ንገዛእ ርእሱ ረብሓ ክብል ምስኦም ውዕል ስለ ዘለዎ ይኣቱ ካብኡ ክትረክብ ትኽእል እንተኮይንካ ሓበሬታ ጥራሕ ክትረክብ ትኽእል ስለዚ ትራንስፓረንሲ የለን ኣብ ምልካው ስርዓት ትራንስፓረንሲ ዝበሃል ነገር የለን ፍጹም የለን ስለዚ ሓበሬታታት የለን ዋላ ነቲ ቁጠባዊ ዕብየት ዕውት ስራሓት ተሰላሲሉ ከምዚ ኮይኑ እናተባህለ ብኣሃዝ ዘይግለጽ ሓፈሻዊ መግለጺታት እናገበርካ ጥራሕ እዩ ዝግለጽ ስለዚ ብኸምኡ ዶ ንህዝቢ ይግለጽ ነይሩ ዝበልካዮ ኣይነበረን ኣብ ዝተወሰነ እዋታት ተገሊጹ ክኸውን ይኽእል እንድዩ ግን ንጣር ጥራሕ እዩ ዝግለጽ ነይሩ ተኸላኣይቲ ኣይ እዚአን መስለኒ ብኸምዚአን ረኣየን ናይቲ ስቴት ኤርትራ ድዩ ዝኣቱ ነይሩ ወላ ነቲ ፓርቲ እዮም ኦኬ እቲ ኣሃዝ ዝሃብኩኻ ክሳዕ 1997 ዝነበረ እንድዩ ኣብዚ ግዜ እዚ እቲ ህግደፍ ዝበሃል ቁጠባዊ ክፍሊ ናይ ህግደፍ እዚ ሕጂ ንቁጠባ ኤርትራ ዓብሊልዋ ዘሎ ኣብቲ እዋንቲ ዓብላሊ ኣይነበረን ኮርፖሬሽን ቀይሕ ባሕሪ ትበሃል ነይራ ንግዳዊ ንጥፈታት ተካይድ ሽዑ ብድሕሪኡ ካብ 94 95 96 97 እየን እተን ናይ ኮንስትራክሽን ትካላት እውን ክቕልቀላ ጀሚረን ስለዚ ዓብላሊ ተራ ኣብ ቁጠባ ናይ ኤርትራ ኣይነበሮን ስለዚ ከተረጋግጽ ትኽእል ኢኻ ዓብላሊ ተራ ዝፃወት ዝነበረ እቲ ፕራይቬት ሴክተር እዩ ካብኡ ንድሓር ግን ብሕልፊ ድሕሪ 2001 ኩሉ እቲ ነፃ ዕዳጋ ዝበሃል ዝነበረ ተራ ናይ ብሕታዊ ክፋል ተኸልኪሉ ብኣዋጅ ኩሉ እቲ ቁጠባ ህግደፍ ከም ዝቆጻጸሮ ተገይሩ ስለዚ እቲ ኣነ ዝሃብኩኻ ኣሃዛት ካብ 1994 ክሳብ 1998 ናይ መንግስቲ እዩ ነይሩ እምበር ናይ ህግደፍ ኣይነበረን ኣብዚ ሓንቲ ግን ከይገለጽኳ ክሓልፍ ዘይደሊ ምክንያቱ ምስቲ ጸብጻበይ እውን ኣይቕረብኳን እዚ ሬሚተንስ እዚ ሓዋላ ዝበሃል ካብ ኤሪትራውያን ንኤሪትራ ዝኣቱ ዝነበረ ብመንገዲ ቤት ጽሕፈት ገይሩ ናብ ህግደፍ እዩ ዝኸይድ ነይሩ ክብሮም ዳፍላውን ሓላፍናቱ እዩ ነይሩ ኣብ መወዳእታ ግን እቲ ገንዘብ ባዶ ትሽዓተ ትጥቀመሉ ማእኸላይ ባንክ ኣፍልጦ ነይርዎ ዶ ብዙሕ ሓበሬታ የብለይን ብዛዕባኡ ስለዚ ግን ኣዝዩ ክስታይ ኮይኑ ኣይሪኦን ነቲ ንሶም ዘምፅዎ ዘሎ ንዕዳጋታት ንምርግጋእ ዝፃወትዎ ዝነበሩ ተራ ናይ ዶላር ሕፅረት ከየጋጥሞም በቲ ሬሚተንስ ገይሮም ይሰርሑ ከም ዝነበሩ ግን ይፈልጥ ዘለኒ ዝግምቶ ኣነ ዝተማልአ ኣይኹን እምበር ማእኸላይ ባንክ ነቲ ሂምቦል እውን ይቋጻጸሮ ከም ዝነበረ እዩ ዘለኒ ነዚ ግን ዝያዳ ክፈልጥ ዝኽእል ኣምባሳደር ዓንደ ብርሃን ኣሎ ካልኦት ኣብኡ ዝነበሩ ኣለዉ ክብሮም ዳፍላ ዝያዳ ኣሎ ንዕኦም ተተሓቶም እቲ ዝሓሸ መልሲ ምረኸብካ ናተይ ገምጋም ጥራሕ እዩ ካብቲ ዝነበረ ኩነታት ይኸውን ኢለ ዝገመትክዎ ጥራሕ እየ ስለዚ ከጋጊየካ ኣይደልን እየ ግን እቲ ኣሃዛት ብምሉኡ ናይ መንግስቲ ኤሪትራ ከም ዝነበረ ግን ኣረጋጊፀ ፈልጥ ናይ ጉምሩክ እዩ ነይሩ ጉምሩክ ናይ ኤሪትራ ኣካል ናይቲ ፈጻሚ ኣካል ናይቲ መንግስቲ ዝነበረ ካብኡ ዝርከብ ዝነበረ ሓበሬታታት እዩ ካብኡ ወፃኢ ንኣሽቱ ነገራት ነይሮም እንተኮይኖም ኣብኡ ዘይኣትዉ ኣብዚ ሕሳብ እዚ ኣይኣተውን ግን ኣዝዮም ዓብ ጽልዋ ዝፈጥሩ ነይሮም ኢለ ግን ኣነ ኣይግምትን Okay, thank you. Kokon alakadaha
كوكون أنا سمعك الله. اوكي ايكو حرا ده حسب أولنا تحدي أنت توردن اللها سمع الله أتو سنغال هو سمعك الله اوكي ثانك يو سب أولنا and أتو سنغال يقن اللي نفعلتنا خمنا كباب مريم جنبي أفتن حفت ما يكلها بزخنا جن حجين تاي قبل دليل مسلكا كابتي تنقي زخنا بأسي مس أمونغو تي كينات إتيو إرترا تناقفا نيرو ناقفا مخنيات تناقفا مستحات ما ህዝቢ ትግራይ ኢትዮጵያ ደሆነ ህዝቢ ትግራይ እንትነትናቅፋ በጨሪሾም ጨሊኦሞ ማለት ኣብታ ከባቢ ዓዶም ኣፍቱዶብ ነዞም ስመጃና መሳኪን ከመይም ነው ሸጉሩ ነት ገንዘብ ምጣሓነ አብይዎም ኣብንዳማ የቀድዎ የጋፍዑዎ ይጽየንዎ ነይሮም ማለት ነት ገመልሲ ናስላም ውልዎ እዚውን ካብቲ ጠንቅ ነይሩ ሕጂዚ ብዛዕባዚ ውን ሓደ ነገር ክትብለና ድሕር ደኣ ንጾልእዎ ኮይኖም ንመጻኻ ሕጂ ዋላ ከም መስሓቅ ክትኮን ትኽእልሲ እቲ ኣርማ ግመል እዮም ንጾልእዎ ነይሮም ናይ እስላም ዳውሉ ኣበተኸሻና ምእታው ኸልእዎ ሕማቕ ሰዓቤና ምጽኡ ሕጂ ብፍላይቶም ተጋሩ ጎረቤትና ካብ ኮኑሲ ዋላ ንመጻእሲ እቲ ገመል ተቐየርናዮ ይኸ ብኻልእ እንስሳ ንኣብነት ብሩኽ እንስሳ ከምዚ ላም ወይ ርግቢት ወይ ከኣነ ዓሳ ብዓሳ ተተካእናዮ እቲ ግመል እንታይ ትብል كنت جمال عسى انتهي ده أمر كب أرما مالتي أقول لا جمال إن نسوت الأول له سلذي ما يكفري بهم أنت تتكئ مالتي كنت جمال عسى انتهي تبن أوكي كالأيت ده خص خلو وكله سمع أنت له واحد حدا أتصل سمعك الله قتل الله هذا امبتي توري نير مسلني امبتي تولى هذا سمع له نسمع رحمة الله ما حال يسجر نجزيو اوكي مثلا نستعيد له اوكي ما حتى لو يسب ولا خميو من الباتي دخام دي حزو السب ولا نايسن بتكوين دي كوكن زبل الله حاله كوكن صحتي دي حاتي تقايت صحتي هو كوكن الله كوكن ما حزاسكي ما حاتيتو كوكن اجا ما يكون كستاي تقبر اخلها ما لسامو رحن كستاي نقبر او بحسابات نعطينا هذا تندي كوكن حاتيتو بعد مسيلون انا سيدسكاي كوكن حزاسكي حزاس كوكن حاتيتن كالو سبي حراي بوتيتاي حاتيتو مالتي اوكي بوتيتاي حاتيتو اوكي بوتيتاي كوكن حزا نا كوكن سمع لنا نسكن غرمه ماي كوكن سمع لغان برادر كوكن سمع لغان اي علو لا يبلو أماي كالو خدو أماي كالو هجي لها اوكي سير اسم زي اللخوي بقدامነት ብጣዕሚ የመስግን ጋሻን ከምኡውን ነዚ ገዛ ምክንያቱ ኩሉ ከምታ ቀድም አቢሉ ዝበሎ ከም ኩላህናስ ድሕርና ጽነት ወይ ናጽነት ሓንቲ ፒኖሼ አይና ትወስዳ ነርና ማለት ንኩሉ ሽግራትና ትፈትሕ ግን كم زي كونر إناس لزلنا كل إرتراو أستمهرون إرتراو استمته ولا تقدم النتنا نتسرعات من الجاس قوات تخونه خمس عينة أستمهرو حق جازس لزخونه كان جنو أرلونا توم مهراتنا وين مسيون كمهرونا لوم يبل
يقنيلنا خانه زين خلت يرهم كابو قصيله دلها نحطو مالت حانتيا نسخه ብዙሕ ግዜ እዚ ኣሃዛት ማለት ክንድዚ ኣብ ሓደ ዓመተ ምህረት ኣብ ዝተወሰነ ዓመተ ምህረት ክገልጾ ክዝክሮ እኳ ኣይክእልን እምበር ክንድዚ ናይ ወፃኢ ሸርፊ ነይሩና ከምኡ እውን ክንድዚ ዕብየት ኣርኢና ዝብልሲ ማለት ነቲ ነቲ ዝፈረየ ኣብ መወዳእታት ዝርአቲ እቲ ገንዘብ እዩ ዝመስለኒ እንድዒ ከዓ ነቲ ዝተረኽበ ኣገልግሎት ዋግኡ ዝኽፈሎ ነይሩ እንተዝኸውን ማለት እዚ ኩሉ እቲ ሰራዊትን እቲ እቶም ኣብ ኩሎም ኣብቲ ናይ ኣገልግሎት ናይ ኣፍርያት ናይ ነገራት ናይ ምፍራይን ዝተዋፈሩ ሕብረተሰብና ወይ ኣካል ናይቲ ሕብረተሰብና ኩሉ ኣብቲ ትሕቲ መንግስቲ ስለ ዝኾኑ ግቡእ ደሞዝ እውን ስለ ዘይክፈሎም ዝኽፈሉ ነይሮም እንተዝኾኑ እዚ ነገራት እዚ ወይ እዚ ብዝሕዝም ተራእየ ዶ ሓደ ሕቶ እዩ እቲ ካልኣይ ሕቶይ ንገዛእ ርእሱ እዚ ኣገልግሎት እዚ ወይ እዚ ኣታዊታት እዚ እቲ ከም 200 ዝኣመሰለ ካብ ደገ ዝመጽእን ከምኡ እውን ከምቲ ኣብ ዋን ቃልሲ ዝተለምደ ብኮንትሮባንዶ ዝርከብ ኣታዊ ናይቲ መንግስትን ከየጠቃልል ድዩ እንተደኣ ዘጠቃልል ኮይኑ ብኸመይ ይኣቱ ብከምዚ ዘለዎ እንተኣትዩ ብኸመይ ይቕበልዎ ነቶም ነቲ ደብተራት ናይቲ መንግስቲ ቡክስ ናይቲ መንግስቲ ዝምርምሩ IMF ኢልካ ወይስ ምዚ ኣይተሓሓዝን እዩ ታኻልአይ ትሕተይ ድማ ኩሉ ግዜ ዘጋግየና እቲ ግሮስ ናሽናል ፕሮዳክሽንን እቲ ናሽናል ኢንካም ፐር ካፒታል ብዙሕ ግዜ ስለ ዘዳናግረናስ እንተትገልጸልና ብኡ ጽቡቕ ነይሩ እዚ እትዩ እንተደኣ ኮይኑ እዚ ዕብየት እንተደኣ ተራእዩ ኮይኑ ንምንታይ ኣብ ጁባ ናይቲ ህዝቢ ዘየሎ ዝብል ሕቶ ኩሉ ግዜ ቀልጢፉ ዝመፀና ስለ ዝኾነ የጋግየና እዩ ማለት የቀኒየለይ ወዲ ኣለኹ ሕቶታተይ حراي بناي كوكن خجمر قطباوي معبالي شوعات خامئتي نربعة عامت راح سلازر آخا عبي من نوابرو لو تخذ أي تخيلني خا أتن من نوابرو ناي هزبن زم حيشاكو بقص علي نعسى 3 عامت قص عبيت زقرا قص أزخا على حجرات راحين نابنت بعل دبوب كوريا تايوان سنغافور اندابلنا نقلص انكو اوروباويان 100 عامت شريحهم زبصحو درجه معباله ناي منبابرو حزبي نساتن ب30 عامت بصيحون اونبل حجز انتايو اتن ايشان تايجرز زبحالا ازي انتاينا نبل زلنا ب3 عامت 4 عامت قطباو معباله سلازرغغصكا اتي سمبراتو اب جوبان ايدق سبات خرئه بزح زخيل كوين يسمعنا بقصالي قصالنته زحلوه قطباو عبيت نعستا 30 عامت كتكايد كتكلالك نتمنى وابر حزب ختم حيشو نابنت حجن وسد يغبرو دي ما يغبرون ايثيوبيا نقدفمو كما ازراربهم توسيتك بخلت شحن 30 من نبابرو حزبي كابزي تحت من نبابرو نما اخلاي من نبابرو خنسغاغروينا يبلو حج انتي مزولو زلو كندي عامت لعل 15 عامت 10 عامت اب قمتي اتيم 15 10 عامت سريح خاسي كاب تحت اتاويتات نما اخلاي اتاويتات كنسغاغروينا دحر بدحريو خاني خال 15 عامت وسيخنا كما اخلاي من نبابرو نابن رعل اتاويتات كنسغاغروينا اخاتبل ስለዚህ እታዝ ቀልጣፈት መነባብሮ ናይ ሙሉእ ህዝቢ ንኸተም ሓይሽ ቀጻሉ ዝኾነ ቁጠባው ዕቤት ንልዕሊ 30 ዓመት አካባቢ 30 ዓመት ከተካይዳ ኣለካ ስለዚህ ክሳዕ ሽዑ ግን ኣካይዳኻ ጽቡቕ እዩ ዘሎ ዘተባቢዕ እዩ ተስፋ ዝህብ እዩ ኢኻ ክትብል ትኽእል እምበር መነባብሮ ህዝቢ ከመሓይሽ ይኽእል ኣብ ጁባ ናይ ሰባት ለውጥ ከምጽእ ይኽእል ኢልካ ክትዛረብ ኣይትኽእልን ኢኻ رئينا انتخينا اب ايثيوبيا حجي قطباو عبيت بقصالي نعستات 10 عامت كاون العلي قصال عبيت لعل حدا احاز امزغيبو እንዳተባህለ ግን ጥሜት አሎ እንዳበልካ ሀት ተዛረብ ምክንያቱ ባህሪያዊ እዚ እቲ ለውጢ
ንዝተወሰነ ሕፋል ክብረተሰብ ጥራሕ እዩ ሸቕሊ ፈጢሩሉ ንዝተወሰነ ክፋል ሕብረተሰብ ጥራሕ እዩ ኣብ መነባብርኡ ለውጥ እንዳገበረ ክመጽእ ዝኽእል ነቲ ብምሉእ ህዝቢ ለውጥ ንኽትገብር ግን ናይ 30 ዓመት መሪር ጉዕዞ ከድልየካ እዩ ስለዚ ብኸምኡ ክትርዳእ ኣለ ይፍትን እታ ዝነበረት ግዜ ሓጻርያ ናይ 4 ዓመት እያ ኣብ 4 ዓመት ግን 7.5 ሚእታዊት ቁጠባዊ ዕብየት ኣመዝጊብና ኣካይዳና ዘተባብዕ ነይሩ ከምኡ እንተነቕጽሎ ኣብ 30 ዓመት ካብኡ ንላዕሊ እንዳሰራሕና መነባብሮ ናይ ህዝቢ ከመሓይሽ ዝኽእል ኣንፈት ንእሽተይ ጩራ ናይ ብርሃንሲ ተራእያ ነይራ ክትብል ጥራሕኻ ትኽእል ግን ንበይኑ ቁጠባዊ ዕብየት ዲሞክራሲ እንድሕር ዘይተሓዊስዎ ኣብ መወዳእቱ ዕንወት ጥራሕ እዩ እቲ ዘፍረኻዮ ኩሉ ናብ ኩናትን ናብ ገለን እዩ ዝጠፍእ ስለዚ ትርጉም የብሉን ከምዚ ማይ ቀዲሕኻ ኣብ ቀዳት ፍስቶ ምእታው ጥራሕ እዩ ስለዚ ማይ ትጓርት ኣብ ቀዳት ፍስቶ ተእትዎ እንደገና ኸይድካ ትጓርት ኣብ ቀዳት ፍስቶ ተእትዎ ስለዚ ክንድዚ ሳንኬሎ ማይ ኣምጽኤ ትብል ኣብ መወዳእታ ግን ኣብታ በርሚል ወላ ሓንቲ ማይ የላን ስለዚ ብኸምኡ ጌርካ ክትርዳእ ኣለ ይፈትን ስለዚ እታ በርሚል ቀዳት ክትኸውን የብላን ሓደ ዲክታተራዊ ስርዓት ክሳዕ ዘለካ ናይ ህዝቢ ጸጋን ንብረትን መንዚዑ ንዕምሪ ስልጣኑ መናውሒ ንወተሃደር ንጸጥታን ንገለን ዘጥፍእ እንተደኣ ኮይኑ ሰሪቁ ናብ ደገ ገንዘብ ዘስግር እንተደኣ ኮይኑ ኣብ ጅባ ናይ ህዝቢ ኣብ መነባብሮ ህዝቢ ለውጢ ክትርኢ ኣይትኽእልን ኢኻ እዚኣ ሓንቲ እያ እቲ ካልኣይ ከዓ እንታይ እዩ እቲ ቁጠባዊ ዕብየት ሰረቱ ገፊሕ ድዩ እያ እታ ካልኣይቲ ምክንያቱ ኣብቲ ቁጠባ ህዝቢ ኩሉ ይሳተፋሎ ድዩ ኩሉ ከተረባሐ ናይቲ ቁጠባ ይኸውን ኣሎ ድዩ ትብል ሕቶ ኢኻ ተቕርብ ዓንቶይ ገሊፀልካ ነይረ ናይ ናይጀርያ ከም ሓንቲ ኣብነት ገይረ ገሊፀ እያ ኣብ ናይጀርያ ነዳዲ ትሸይጥ መነባብሮ ህዝቢ ግን ከተመሓይሽ ከምቲ ዝድልየት ኣይትኽኣለን ስለምንታይ እቲ ዝተሸጠ ገንዘብ ኣታዊ ኮይኑ ፀብጻብ ተገይሩ እንጂ ኣብ መወዳእታ ግን ኣብ ጅባ ናይ ሓለፍቲ ናብ ዘይድለ ነገር ይውዕል ስለ ዝኾነ ነቲ መነባብሮ ህዝቢ መሰረታዊ ለውጢ ክፈጥር ኣይከኣለን ስለዚ ብልሽውና ክሳዕ ዘሎ እንተ ደኣ ምልክሎ ብልሽውና ኣሎ ምክንያቱ ስልጣን መባዕለግ እዩ ኣዝዩ ደረስ ዘይብሉ ስልጣን ከኣኒ ኣዝዩ መባዕለግ እዩ ዝበሃል ስለዚ ኣብ ኤሪትራ ኣዝዩ ደረስ ዘይብሉ ስልጣን ንሓደ ሰብ ጥራሕ ኩሉ ስልጣን ሂብና ስለ ዘለና ወላ ሓንቲ ኣዝዩ ብልሽው ዝኾነ ስርዓት ጥራሕ ይኽህልወና ዝኽእል እዚ ስርዓት እዚ ወላ ንፉዕ እንተዝኸውን ቁጠባዊ ዕብየት ከልእ እንተዝኽእል ናብ መነባብሮ ህዝቢ ዘለዎ ክስታይ ግን ጽልዋ ክፈጥር ኣይክእልን እዩ ካልኣይቲ ኤግዛምፕል ክበካ ኣብነት ክገልጸልካ ሳዳም ሁሴን ነዳዲ ነይርዎ ይኹን እምበር ጽቡቕ ቁጠባዊ ፖሊሲ ይሰርሕ ነይሩ ስለዚ መነባብሮ ህዝቡ ከመሓይሸሉ ዝኽእል ዕድላት ብዙሕ ፈጢሩ እዩ ኣብ መወዳእታ ግን ምልኪ ስለ ዝኾነ ዘየድልዮ ምስ ጎረባብቲ ሃገሩ ክቃለስ ነቲ ኩሉ ዝፈጠሮ ሃብቲ እንደገና ከኣድዋዕዋ ኣቢልዎ እዛ ኢራቅ ሕጂ ንፈልጣ ዘለና ኣብ ከምዚ ኩነታት ወዲቓ ኣብ ሓደ ዝተወሰነ እዋን ግን ሶርያን ኢራቅን ኣብነታት የን እንዳተባህላ ዝግለጻ ዝነበራ ሃገራት የን ነይረን ኣዝዩ ከመይ ዝመሰለ መነባብሮን ህዝቢ ናብ ምምሕያሽ ርኡይ ዝኾነ ስራሓት ዝተሰርሓለን ኣብነታውያን ሃገራት የን እንዳተባህላ ዝግለጻ ዝነበራ ክልቲአን ግን ምልኪ ኣማዕቢለን ስለ ዝነበራ እቲ ኩሉ ዝሃነጾ ብኹይናት ሕጂ ኩሉ ክፈርስን ነባራ ነበረ ኮይኑ ክተርፍን ንሪኦ ኣለና ስለዚ ምልኪ ክሳዕ ዘሎ ቁጠባዊ ዕብየት ኣረጋጊጽካ ውሑስ ኣይኮነን ንመነባብሮ ህዝቢ ከመሓይሽ ብትብል ጌርና እንተ ነጠቓልላ ጽቡቕ ኮይኑ ስምዓኒ ካልእ እቲ ዘምፀኻየን ጽቡቕ ደሞዝ ንሰራሕተኛታት ሂቡ ነይሩ እንተዝኸውን ኢልካ ንሃገራዊ ኣገልግሎት ናብ ትኸይድያ ትመስል ንሃገራዊ ኣገልግሎት ደሞዝ ጽቡቕ ምኽፋል ንመነባብሮ ህዝቢ ይልውጥ ኢላ ኣነ ኣይሓስብን ምክንያቱ ሃገራዊ ኣገልግሎት ወላ ጽቡቕ ክፈሎም
ጅሆ ተታሒዞም ንህዝብን ንሃገርን ዝጠቅም ስራሕ ኣይሰርሑን እዮም ዘለው ስለዚ ነፃ ተገዲፎም بعقمهم أبت قطبة تواسيهم تقصيرهم سرح حرس ساي شكل نقداي انتزخون شعون الصم اتي منقسنا بروجكتات ببروجكت ملك غيرو ገንዘብ እንዳኸፈለ ነቶም ኮንትራክተራት አስሪሕዎ ነይሩ እንተዝኸውን ንሶም ከዓ ናይ ስራሕ ዕድል ረኺቦም እንተዝሰርሑ እቲ ገንዘብቲ ለውጥ መምጽ ኣብ መናባብሮ ናይ ህዝቢ ስለዚ እቲ ኣገባቡ ቁኑዕ ክሳዕ ዘይኮነ ደሞዝ ናይ ኣገልግሎትን ናይ ወተሃደርን ስለ ዝወሰካ ኣብ ዘፍሪ ንኣፍራይ ዝኾነ ነገር ቀጥታዊ ዝምድና ዘለዎ ስለ ዘይተውዕሎ ዘለኻ ባኺኑ ዝተርፍ እዙን ካልእ መልክዕ ናይ ብልሽውና እዩ እቲ 200 ሓዋላ ዝበልካዮ ዓንቶይ ገሊጽ ነይረ ብዛዕባ ሓዋላ ዝበሃልሲ ኮነይ ለገዲፈ ኣብቲ ጸብጠባይ ዝነበረ ንሓዋላ ዝምልከት ኣይኮነን እዚ ናይ ሓዋላ ነገር ግን ኣብቲ ዓንቶይ ኣብ ገለ ክፋሉ ግን ገሊጽ ነይረ እንታይ ለገሊጽ ነይረ ኣብ ኤሪትራ ሰደድን እታውን ነይሩ ጋግ ነይሩዎ ነዚ ጋግ ንምምላእ ካብ ደገ ሓገዝን ልቃሕን ረክብ ነርና እዚ ረሚተንስ ከዓ ስለ ዝረኸብና ንዕኡ ሸፊናስ ሪዘርቭ ከማን ነይሩና ኢለ ገሊጸ ስለዚ ኣብኡ ኣበርክቶ ከም ዝነበሮ ምንም ዝከሓድ ነገር ኣይኮነን እቲ ረሚታንስ ግን ብረሚታንሱ ጌርና ጥራሕ ንገልጾ ኣለና እምበር ብዙሕ ቴክኒካዊ ነገራት ኣለዎ ኣብ ኤሪትራ ዝከረኩም ተኾይኑ ኤሪትራ ትኽተሎ ዝነበረት ኣብቲ እዋንትን ኢትዮጵያ ትኽተሎ ዝነበረት ኣብቲ እዋንትን በበይኑ ናይ ገንዘብ ፖሊሲ ነይሩ ኣብ ኤሪትራ ነፃ እዩ ነይሩ ዝኾነ ሰብ ዝኾነ ካረንሲ ሒዙ ከኣቱ ብኡ ገይሩ ዝደልዮ ኣቑሑት ክሽምት ኣብ ዕዳጋ ክቀያየር ፍቁድ እዩ ነይሩ ስለዚ እቲ ረሚታንስ ንብሎ ዘለና ገሊኦም ኣብ ደገ ዘለዉ እኮ ብገንዘብ ገይሮም ኣይሰድዎን እዮም ነይሮም ገሊኦም ብገንዘቦም ገይሮም ኣቕሓ ገዚኦም ሸጡ ኣብኡ ሸይጦም እንደገና ነቲ ዝረኸብዎ ብር ናብ ዶላር ለዊጦም የውፅዎ ገለመለ ስለ ዝነበረ ብዙሕ ቴክኒካል ኣለዎ ነገራት ሓጋዚ ዶ ነይሩ ነቲ ቁጠባ ምንም ዘየጠራጥር ምክንያቱ እቲ ህዝቢ ኣብቲ ነፃ ዕዳጋ እኹል ናይ ወፃኢ ሸርፊ ይረክብ ስለ ዝነበረ ካብ መንግስቲ ከይዱ ሃብኒ ናይ ወፃኢ ሸርፊ ኢሉ ኣይሓትትኒ ነይሩ ኣብ ኢትዮጵያ ግን ከምኡ ዝኣመሰለ ናይ ወፃኢ ናይ ገንዘባዊ ፖሊሲ ነበረን ነፃ ምሻጥን ምልዋጥን ናይ ዶላር ኣብ ኢትዮጵያ ፍቁድ ኣይነበረን ስለዚ ብኮንትሮባንድ ስለ ዝነበረ ይኸኣኒ ብር ሒዝካ ከይድካ ኣብ ኢትዮጵያ ብዝለዓለ ብር ክትቦም ተደኣ ደሊኻ እታ ዶላር ይህቡኻ ከምዚ ነይሩ እሞ ኣነ ብከምዚ ዝርድኦ ስለዚ እቲ ሓዋላ ኣብ ቁጠባ ናይ ኤሪትራ ዓብ ተራ ተፃዊት እዩ ነቲ ዘቐምጦም ዝነበርኩ ግን ነጥብታት ብዙሕ ጸላው ተራ ነይርዎም ኣይብልን ኣብቲ ዘቐመጥኮ ግን ኣይገለጽክዎ ንዕኡ እሞ ብኸምኣ ጌርኩም ተረድኡለይ ናይ በቲቶ ሕቶ ነይራ ኣብ መንጎ እቲ ኣብቲ ናይ ገንዘብ ናይ ባጤራሲ ገመል ስለ ዝነበረት እቲ ህዝቢ ከኣኒ ነታ ገመል ከም ጽቡቕ ገይሩ ስለ ዘይረኣያ እዚ ገንዘብ ሒዝካ ንቤተክርስትያን ክእቶ ኣይከኣልን እዩ ገለመለ እንዳተባህለ ዕንቅፋት ይፈጥር ነይሩ እንዲኻልካኒ ቅድም እንታይ ትርዳእለ ይደሊ መስለካ ናትና ባጤራ ምስ ገበርናሲ ናትና ባጤራ ምስ ወፀ ኢትዮጵያ ብባጤራ ናይ ናቕፋ ምስኦም ንግዲ ክንገብር ኣይፈቐዱልናን ስለዚ እቲ ተገይሩ ትብሎ ዘለኻ ብዶብ ስግር ኣብ ዶብስ ናይ ዶብ ስግር ናእሽቱ ንግድታት እንድዩ ንዕኡ ጥራሕኻ ትምልከት ዘለኻ እምበር ኢትዮጵያ ንሕና ባጤራና መስውፃና ብድሕሪ ሕጂ ዶላር ብዶላር ብባንክ ጌርኩም ኤልሲ ከፊትኩም ጥራሕኩም ትንጉዱ እዮም ኢሎምና ስለዚ ኣብቲ ሕጋዊ ዘይኮነ ናትና ባጤራ ንኢትዮጵያ ከኣቱ ዘይግብኦ ይኣቱ ነይሩ ኢኻ ትብለኒ ዘለኻ ስለዚ ነቲ ሕጋዊ ዘይኮነ ነገር ርእይቶ ክህበሉ ኣይደልን እየ ሓደ እታ ካልኣይቲ ግን ዝያዳ እቶም ሰባት ከምኡ ከም ዝነበሩ ከም ዝነበሩ ንፈልጥ እየ እቲ ፀገም ግን እንታይ ምስለካ ኩሉ ግዜ ክንጥንቀቕ ክንክእል ኣለና ሽዑ ጥራሕ ኣይኮነን ኣብቲ ጽቡቕ ንግዳዊ ስምምዕ ኣብ ዝነበረና እዋን እውን ኣብ ሓደ ተወሰነ እዋን ኣብ 95 96 ናይ ሜሎት ቢራ ከይሽየጥ ኢሎም ከልኪሎም ህዝቢ ናይ ሜሎት ቢራ ዘይሸጠሉ እዋን እውን ነይሩ ነቲ ዝነበረ ንግዳዊ ገለ ክዕንቁፉ ዝፍትኑ
ናይ ኣብ ትግራይ ክልል ዝነበሩ ኣመሓደርቲ ዝፈልጥዎ ዝነበሩ ዕንቅፋታት ኣጸቢቀ ይፈልጥ ሕጂ ነቲ ህዝቢ ጸልዮም ናብ ዘይድለ ነገር የእትየሞ ነይሮም እዮም እቲ ኣብ ኤርትራ ዘሎ ስርዓት ከ እቲ ኣብ ኤርትራ ዘሎ ስርዓት ከኣኒ ትዕቢተኛ መላኽ ስለ ዝኾነ ንክልቲኡ ኣህዛብ ዘጻልእ እዚኦም ጠላማት እዚኦም ሓሳዳት እዚኦም ገለ እንዳበለ ክዛረብ ነቲ ህዝቢውን ንገሊኡ ክፋል ህዝብና ነቲ ንሱ ዝበሉ ክደግም ህዝብን ህዝቢ ከጻልእ ፈቲኑ እዩ ኣብ ገሊኡ ከዓ ተዓዊቱ እዩ ስለዚ ንሕና ንክልቲኡ ህዝብታት ዝትንክፍ ነገር ክንጥንቀቕ ክንክእል ኣለና ዋላቶም ህዝብታት ተጋጊዮም ከም ሰባት ከምኡ እንተበሉ እቲ ጠንቂ ግን እቶም ክልቲኦም ስርዓታት ዝፈጠርዎ ፀይቂ እዩ ጥራሕ ኢልና እንተንሪኦ ይሓይሽ ክልቲኡ ኣህዛብ ኣይፀራረፍን እዩ ኣይ ተሓጋጊዙ ክነብር ዝደሊ እዩ ምቅንና የብሉን ሓሶት እዩ ክልቲኡ ህዝቢ ተደጋጊፉ ክኸይድ ንረብሑ ስለ ዝኾነ ከምኡ እዩ ዝደሊ እቶም ኣብ ስልጣን ዘለዉ ጥራሕ እዮም እቶም ኣብ ስልጣን ዘለዉ ነቲ ህርፋን ናይ ስልጣኖም ዕምሪ ስልጣኖም ንምንዋሕ የዋጣና ይጠቕመና ዝብሎ ሜላታት እንዳተጠቕሙ ንክልቲኡ ህዝብታት ዘባእሱ ስለዚ ኩሉ ግዜ ነፀብራቕ ናቱ ጠንቂ ንሳቶም ስለ ዝኾኑ ነቲ ከምኡ ዝኣመሰለ ንኣሽቱ ነገራት ክረአ ክደሊ ከሎ ናይቶም ክልቲኦም ስርዓታት ጉድለት ምዃኑ ጥራሕ ኣስሚርናሉ እንተንሓልፍ ዝሓሸ ኮይኑ ይረአየኒ ስለዚ የቐኒየለይ ካልእ ሕቶ እንተዘየለ በዚኣ ክውድእ ዓሳ እዋ ነጊረካ እንደ እሞ ንዓኣሲ መሊሻያ እንደ ዓሳ ስለ ዘለዋ ኣይኮኑን ኢትዮጵያ ኣብዮምና ናይ ሓባር ባጤራ ክንገብር ኣየዋፅን እዩ ንሕና ዝያዳ ዶላር ነይሩና ምለሱልና ብዶላር ጌርኩም ሃቡና ምስ በልናዮም እምቢ ኢሎም ስለዚ ብስኹም ናቕፋ ጌርኩም ኣብ ዓድኩም ጥራሕ ትናቕፋ ክሰርሕ ብር ከዓ ኣብ ዓድና ጥራሕ ክሰርሕ እዮም ኢሎም ስለዚ እቲ ናይ ዓሳ ስቂሉ ዝተፈጥረ ጓል ዘረባ ጥራሕ እዩ ብደፈኑ ኣብኡ ኣይተስተብህል ንሱ ቀንዲ ፀገም ኣይኮነን ንሕና ናትና ባጤራ ይህልወና ንዓድና ዘስራሐና ብዝደለናዮ መልክዕ ጌርና ንሃገርና ንሰርሓሉ ዝምድናታት ምስ ኢትዮጵያ ይኹን ምስ ካልኦት ጎረባብቲ ሃገራት ግን ብዶላር ይኸውን ዘለዎ ነቲ ብዶላር ዝኸውን ከኣኒ ሜላታት ኣሎ መዓልት ንዝኾነት ንእሽተይ ነገር ትገዝኣ ሽዑ ዲኻ ብዶላር ትገብራ ዋላ እቲ ንግዲ ብክሬዲት እንዳተባህለ ተጸኒሑ ኣብ 6 ወርሒ ኣብ ዓመት ተወራሪትካ ሚዛን ንግዲ ርኢኻ ክሓዝ ዘለዎ ብዶላር ዲኻ ትኸፍሎ ብዙሕ ዓይነት ኣገባባት ስለ ዘለዉ ናብ ከምኡ ጥራሕ ንኸይድ ስለዚ ንሕና ባጤራ ክህልወና እዩ እንተ ደሊና ገመል ንገብሮ እንተ ደሊና ካልእ ንገብሮ ንዓና ንኤርትራውያን ዝምልከት እዩ ስለዚ ንኢትዮጵያውያን ዝምልከት ኣይኮነን እቲ ናትና ባጤራ ከኣኒ ሕጋዊ ኣይኮነን ኣብ ኢትዮጵያ ሰጊሩ ክሰርሕሉ ንሶም ናይ ግድነት ኣይኮነን ከምኡ ኢልና ክንሓስብ የብልናን ፀገም እዩ ነቲ ኣብ ዶብ ዝነብር ህዝቢ ግን ከምኡ ዓይነት ምልውዋጥ ናይ ገንዘብ እንተገይሩ መናባብርኡ ካየሽ ይኽእል እዩ እሞ እዚኣ ፀገም ትፈጥራላ እንተ ደኣ ኮይኑ ግን ህዝቢ ኤርትራ ኮፍ ኢሉ ባይቶ ክህልዎ እዩ ሽዑ ክውስን ዝኽእል ኮይኑ ስማዕኒ ግን ከም ዓብ ፀገም ጌርና ግን ክንሎሙ ክንሪአን ክንጥምታን ዘለና ጉዳይ ኮይኑ ግን ኣይረኣየናን እቲ ዝዓበየ እቲ ናይ ክልቲኡ ዝምድናታት ምስ ጎረባብትና ዝህልወና ክልተኣዊ ዝምድናታት ኣብ ስነ ፍልጠትን ክውንነትን ዝተመርኮሰ ርትዕን ሚዛውነትን ዝሓዘ ጌርና ከመይ ጌርና ንሰርሕ ጥራሕ ንሕሰብ እምበር ብድሕሪኡ እዚ ቀሊል ሽግር ርኢና ኮፊልና ክፍታሕ ዝኽእል ኮይኑ ይስምዓኒ ተወከልቲ ህዝቢ ክህሉ እዮም ፀገማት ምስ ዝህሉ ከኣኒ ስርሖም ንሱ እዩ ከመይ ገይሮም ነቲ ፀገም የቃልልዎ ኣለኻ ሰምዓካ ኣለኹ መስገን
أنا سمع له علنا حجزي انتاي مثل كاسن قال والبخا عرفتي سلسي ولا عسى زبلك هذا ولا عسى ولا تجبرنا ونتجمع لين يزول كان من تاي مثلك بتحدي انسسا يزولو جمل ابسلد نحر يخاف فلا بتحدها تقال لا يزول عجي قمار كصاوت وغلغل سبات غل نحر دلم كم زو وي بقا غل صاوت كله انسسا زبيدو انسسا زغدام إلهم يمزو صعوا نتي تعبت زل حسلد مالتي حجي انسسا زبيت هل كانت تقال لا يوم زمل كتبلو انسسا زغدام زيلو كانت تدمل يوم حجي بعديات اسر نير ابو زحسن مالتي حجي عسان تخون خاي حشنا وي انسسا زغدام وي انسسا زبحر تبلكاب انسسا زبيت تبل مالتي انا حجي كحت كادلي زلخو أوروب كسايك حتى هذا اللي يدلون أنت حفشة وحتى كذا اللي خدتنا يكون تواوتي اللي فقدنا ده كفتن أنتي محان قدم كسمعه هو حجزيتي نايز سرعات كل نجار عم يتكلم عن هذا بتعمل كل نجاراتي ببديو كل بدي سبع المطيب كل نجار ضرب إحنا نجارات هاي نسمع لوني نازل لنا حجي هذا حالة فسمون كحد قشامت إنني روح حري عبال ناي مدرخي دليلو متينا نيرو حري تلا مالتي عبدا سعد ياسي كنجبرا نخيل نحنا إيرتراوانسي ناي دقة منجستي كنتكل على زبد انتو حجي مستنا إيتوبيا زخيت سنحي صلاة كيدان بايتون لابلي زخيت سنحي زي سرحسي مثل كادو ناي دقة منجست خؤوج كاليو كي تعرارنا زبد كما يتريو تي حري زو قمتو بقطعمي عيتعمل نشعو اي سمعخون اب يوتيوب رئي لخو كسمعو فتينه بقطعم بخال مخنياتات تتحيز سلازقنخو اي وداخون سلازي زرزر زحابو او ايتوانا مدمدمتا زيكونه اتي زحابو مخنياتات بقعدي بقع يكونن قيراخو ابو زلني رئيتو نخهب يصقمني سلازي انا قوم مسلني كسع حج زلني بناتي قمقم كن اتي حتى غزياو منغستي ابدغ مسراتن زي مسراتن حدا صلال مفطارن زي مفطارن زي كونه عين سرحنا لنا يسبل انا تاناي حدا شح غعزو بحنت سقميا تجمر ابزلنايو ممستن رادو እንዳተጠርነፍና ክንሰርሕ እንተንፍትን ብድሕሪኡ ተዘቲና እዚ ዝበሃል ዘሎ ዲዘዋፅአና ኣብ ትሕቲ ሓደ ጥርናፍ ተጠርኒፍና ዲና ሓይልታትና ተቃሊስና ዘዋፅአና ዝብሉ ኣማራጺታት ኩሎም ቀሪቦም ተኻቲዕና ሽዑ ክንምልሾ ዝኽእል ኮይኑ ስምዓኒ ስለዚ ኣነ ኣይጸልኦኔ ኣማራጺ ሓደ ኣለና ኢሉ ዘቕረበ ገይረ ዝወስዶ ስለዚህ እቲ ኣማራጺ ሓደዩ ካልኦት ከኣነ እንታይ ሓይሽ ዝብል ኣጽኒዖም ይቅረቡ ስለዚህ ብዙሕ ሓሳባት ምስ መጸ ኣብ መደምደምታ ክንበጽሕ ይሕግዘና ይብል ብወገነይ ግን ክሳዕ ሕጂ ኣነ ኣብ ደገ መንግስቲ ምምስራት ይጠቕመና እዩ ዝብል ዝበጽሕኮ ጃስቲፊኬሽን የብለይን ኣብ ትሕቲ ሓደ ጽላል ብዙሓት ውድባት ፖለቲካ ውድባት ኣለዋ ሲቪካው ማሕበራት ኣለዋ ናይ ሚድያ ትካላት ኣለዋ እስከነን ሕድሕደን ቅድም ይጠራነፋ ተጠራኒፈን ናጽነተን ሓልየን ኣብ ትሕቲ ሓደ ጽላል ኮይነን ስራሓ ሽዑ ኩሉ ተቃልሲ ኣድማዕ እንዳኾነ ክኸይድ ይኽእል ስለዚ እዚ ከይሰራሕካ ተብተቢልካ ትገብሮ ነገር ኣነ ተመሊሱ ዘሕዝነና ወይ ድማ ካልኣይ ግዜ ተጋጊና ከይንብል ይሰግእ ማና بتبتب تمسرتو منغستي انتي وحسنت عليك صباحنكو ناب قواماون ديمقراسياون سرعات كاتوكا كتقاصاصرو زي تخيل عينت غزياو منغست مسريت اتم مسرتات كقاصاصرو زي كلو طرنافه فطيركا سرعات لوط انت اجيركا اندعي دارغا تمليس كان ابጭቃ ኮይኒ ዝረአየኒ ንዓይ
كم زرأي نطرح زقل زلخو ناتي خقاقة خئلية خئرم خئلية زيادة قنت زقدس اتزقربو زلو نطبتات زأمن كوينو انتدى رخيبه يقن نتحسابات نقبولو قن تأقامي يبلين حموش رق هاونا حنسا قستايك قبل اوكي هلو اسمع له سلامات سمر هذا حدا سمر اوكي سينك حتى تطلع ديو ودينا إلى ناصرو كلت سبالهم أب ريكا فنكل كم ماي اوكي فنكل وريدو كم ماي حتى دي زلكا هاي تملي سلغو اوكي من داي موسيقى كيرو اوكي ثانك يو اوكي سنغال مايك نعخا هاي تملي سلغو حتى نيرن دي ناي سمع خونن يدغم علي اوكي كم ماي حتى لك انا رقعت بلا اوكي او يغريت ادمين حجز له او سنغال انا ادمين حجز له اب ريكا حتى تودينا مثلا حتى لكم دي حتى زلو حدا يقبل كم ماي زبل حدا ايدو زل عدلو هو كل الدليل مالو لوغونا دليلو ريتايب له اوكي مو متقالل اوكي قاشنا له كنفانو مو مستر اوكي مو كبرات حوات مو كمتي قاشنا زخنا قاشا بفيرو نقبلو نحاونا سنغال بفيرو منفانو مساناقو في كان زهو قريتو ونكسمع يكاليو كلكم يا فيرو هاونا نحاونا سنغال يغنيلنا تقولوا أفلتو خان تسجهان مسنا استخافل كيو أزينا نمسكن كل سمعت مالتي thank you أوكي سنقال تعرفت لها أوكي ما تقال لي أوكي سوري أوكي وريد له سنقال تبلوز نقر نحرال لي عدلك بقى صبو مو يغني لي عدمكمني رئيتي ككافل سلازي دقيمة حجوان كمسجنكم يدلن كلكم أثير تسأني لكم سلاز سمعكمني تسفى قبر محيال من أسات أقداسيو عقمهم بقعتهم نقحاتهم أنا محيال ترى يهلو إلى حسيبه مسئه سلازي خمت زحاسبكو قال بملؤ كانت زي حاسكمو بخمون ختحاسبو قرب درخيت فتيرو خوني خيلي لي حسب سلازي يغني لي بتعمي مسجن كم تفيفي زبلني خالقوت أرستات حيزي نخالق جزي قصع نمت سانابتكم حتوتاتكم كلن صبوعات ينيرن تسفى قبر نخلكم زعقم ملسيه بخون تسبيتكم خمال دسم بلني عقمين ساس لزخونة تقن بخم غيركم تردوا لي سلازي خاباكم زنفقوا نقر يبلين تنزلواني كل جزي بب وانون دامت اخو مسحواتي قافلكم كاخفتني سلازي تعنتو يزبحال زنبري جن أب قمت نقطو كل جزء إذا فاشيستاو سرعات نمدمساس تقدمي عمامنا مخانو فريتنا زبز حق زينا أو نوفي معري أخواني ناي حبار مرداتات نمطري زكايدو سرع خمزي عين الزعم سرع استمهرتات بتعم حقستيهم
ስለዚህ ንዕኡ ከዓ ኣድህቦ ሂብና ክንሰርሓሉ እላቦ ስለዚ ንኣድሚን ብምልእኹም ነዚ ዕድል ዝዝሃብኩምኒ የመስግን ሰማዕቲ ኩልኩም የቀኒየለይ በሉ ወዲእ ኣለኹ ቻው